ሕራይ ዝኸበርኩም ተኸታተልቲ ጃዮ ትሩዝ ኢንተርቴይንመንት፣ ከመይ ጸኒሕኩም? ሎሚ እውን ናይ ኣርቲስት፣ ስነ ጥበባዊ፣ ድምፃዊ፣ ዘያማይ፣ ገጣማይ፣ ኮታ ብሓፈሻ ተዋሳኣይ መግለጺ እንስእነሉ ብዘረባይ ጥራይ ዘይኮነስ ብኣካልን ብተግባርን ተኸታቲልኩም ኣብ ክትሰዱልና ዝቐነኹም ኮመንት እውን ኣዝዩ እናገረመኒን እናስተንተንክዎን ዝሓለፍኩ ምሳይ እንከሎስ መን ምዃኑ ዘይፈለጥኩ ዳርጋ ኣቦታት ዝብልዎ ሓቂ ምዃኑ ዝኣመንኩሉ ግዜ ማለት እዩ። እሱ ኸዓ እንታይ እዩ? ኣብ ኢድካ ዘሎ ወርቅስ ዳርጋ ጨርቂ ዝብልዎ ኣጋጣሚታት ማለት እዩ። ክፍለ በዚ ኣጋጣሚ ብዘይቀላዕለም ብዝተፈላለዩ ናትና ተኸታተልቲ መደብ እየ ከመስግነካ ዝደሊ። ከምኡ እውን ኣብዚ ምሳኻ ዘለዉ ንዓኻ ክከታተሉ ኣብዚ ምዝዛምና ዘለዉ ዕዱማት ብሽም ጃዮ ትሩዝ ኢንተርቴይንመንትን ክፍሉ ዳኘውን ከመስግነኩም ፈቱ። የቐኒልና። ሕራይ ክፍለ፣ እንኳዕ ደሓን ጸናሕካ ዶ ክብለካ? እንኳዕ ደሓን መጻኹም ዲኹ ክትብለኒ ወላ? እንኳዕ ደሓን መጻኻ። ጸናሕኩም። ሕራይ ክፍሉ ሓወይ። ክፍሉ፣ ከም ሰብ ናብ ቁም ነገር ክትኣቱ ኩሉ ግዜ ጥዑም እንድዩ። ግን ቁም ንቁም ነገር ኩሉ ግዜ ትዝታ መልክዕ ኣለዎ፣ ፎርማ ኣለዎ። ሓሲኻኒ ኢኻ መስለኒ ሲ ሓደ ወዲ ገዛውትኻ ኣብ ሓደ ኮመንት ጽሒፍለይ ነይሩ። ክፍሉ ኦርጋኒስት ኮለ እየ ትፈልጦ ኢልካ። ካብ ስካላ ናብ ስካላ ዘጋዓዕዛ ኦርጋን ነይራ እታ ሓንቲ ኢልኒ። ናይ ቆልዑ ድያ ንእሽተይ ድያ ነይራ? ትሪም ትሪም እንዳ ትዝክሮ ተስፋ ገብር እቲ ሰብ መታ ዓቢትኻ እዩ ኣኽርያ። እተን ስካላታት ዘኪርካን ብዛዕባ እታ ኦርጋን ከ ኣበይ ጌርካ ኣለኻ ንገረኒ ኢልካ እሞ ብኣ ክንጅምር። መን ሞ ክብል እየ ኣነ? ኣብቲ ናስካላ ዝነበረ ኣብ ገዛውትና ሜይቢ ጨዓይ ዝበሃል ነይሩ መታ ዓቢተይ። ሜይቢ ጨዓይ ኣይመስለንን። ጨዓይ ክጽሕፈለይ ኣይክእልን፣ ኣስመራ እዩ ዘለኹ፣ ክጽሕፍ ኣይክእልን እዩ። ኦኬ። እንዴ መን ክብሎ ኣይዝክርን እየ፣ ኣይፈልጥን ግን፣ ተረዲኡኒ ኣሎ። እዘን ናይ ጅሮሎ ናይ ቆልዑት ነይረን ምሽ? ናይ ቀደም ግዜ ኣብተን ጅሮሎ፣ ካብ ዶ ክሳብ ሲ ኣብኡ ከም ዝኽጥቆም ክላስ ዶ ረ ሚ ፋ ሶ ላ ሲ ዶ ገለ። ሕጂ ኣነ ክራር ሽዑ ለምድ ስለ ነበርኩ ክለምድ ከለኹ ብቁፅሪ እየ ዘፅንዓ ነይረ። ብቁፅሪ እየ ዘፅንዖ ከይደ ብክራር ሃርማ። ሽዑ እታ ናይ ቆልዑት መፃወቲ ጅሮሎ ከዓኒ ከይደ ፈቲነያ። ኣጋጣሚ እንታይ ይፀንሓ ከም ዝብለካ ኣለኹ እቲ ተን ሸውዓተ እንታይ ይበሃል ማለት እዩ። ድሓር ተን ቁፅሪ ስለ ዝፈለጥኩዎን እታ ራብዓይን እታ ሻውዓይን ኣትሪፈ፣ እታ ናይታ ክራር ናይቲ ፔንታ ቅኒት ምስ ሃበኒ ብእን ገይረ ክፃወት ጀሚረ። ሽዑ ዝከረኒ፣ ኣቦይ ኣርኣያ ዝበሃል ነይሮም፣ ኣቦና ሕጂ ነብሶም መሓሮም ብህይወት የለውን። ኣላሚን ዓብደለጢፍ ብጣዕሚ እዮም ዝፈትዎ ነይሮም። ድሓር፣ ክሃርም ሰሚዖምኒ፣ "እስኪ ከመይ ትገብራ ኣለኻ እዚኣ ናይ ቆልዑት ከመይ ኢልካ ትፃወት ኣለኻ?" ኢሎምኒ። ኣነ ግን በራራ ኣፅኒዐ እየ ሽዑ። ሽዑ በዓል እዚ ኣብቲ ጎቦ ጎቦ ናይ ኣኽርያ ገለ። ሽዑ፣ ኣብቲ ቀላይ ቀላይ ማይ ባሕርያ ገለ ናይ ብራ-፣ ናይ ናይ ያታና ደርፊ ነበር፣ ናይ ቀደም። ናይ ያታና ድዩ ወይስ ያ። ናይ ኣላሚን ዓብደለጢፍ? I don't know፣ ኣይፈልጥን። ኦኬ፣ ኦኬ። ግን እሱ ፃወት ነይረ። እዘን ንኣሽቱ ኪቦርድ፣ ታሽሜ። ኦ። ኪቦርድ ይኮነትን። እዘን ንኣሽቱ ናይ ጅሮሎ ናይ ቆልዑት። ጅሮሎ። ተሴራ ድያ ነይራ ዋላ መንዚዕካያ ኢኻ? ጎረቤትና ነይሩ እቲ ዋና ገዛና፣ እዋ። ወዲ ሓጃጅ ዝበሃል ነይሩ። ስዑድያ ስለ ዝቕመጥ፣ ሕጂ ንደቁ ካብ ስዑድያ ጅሮሎ ሒዙሎም መፅእ ገለ ሽዑ ልሙድ ኣይነበረን ኣባና ማለት እዩ። እዋ። ኩላትና ስታት ተባሂልና ኢና ዓቢና እምበር ብጅሮሎ ዝዓበየ የለን ካባና። ሽዑ ግን ደቁ ንዕኡ እሱ ከዓ ስለ ዝነበሮ ስዑድያ ስለ ዝነበሩ ፋሚልኦም ንዓና ዋና ገዛና እዩ። እሱ ሒዝዋ ይመፅእ እሞኒ ዓባይ ጓሉ ምስ ዓበየትላ እቲ ንእሽተይ ምስ እንደገና ታሽ ምስ ኮነ ምስ ተወልደ ንዑ ሓዳሽ ሒዙ ዝመፅእ እዩ። እታ ጅሮሎ ሽዑ ኣሪጋ ማለት እዩ። ኣነ ሽዑ ሴራ ኣውፅኤ ባትሪ እቲአ ይፈቲን እያ። ኦኬ። በዚኣ ሕራይ፣ ዝኸበርኩም ተኸታተልትና ዕላልና ብከምዚ ዓይነት ኢና ክንጅምሮ፣ ጌና እውን ክንቅጽል ኢና። ምኽንያቱ ኮመንት ናይቶም ተዓዘብትና ተኸታተልትናን ኣዝዩ ደስ ዝብል ማለት እዩ። ኣበይ ኣለዉ ፋሕ ዝበለ ስነ ጥበብ ሲ ብዕሙቕ ዝበለ ፋሕ ንዝበለ በበየብፁ ዘሎ ኣበይ ኣለኻ ካይበለ ኣብ ሓደ መንፈስ ዝጠራንፍ ምዃኑ ናይ ብሓቂ ኣሚነሉ ማለት እዩ። ምልስ ከብለካ እየ ንገለ እዋን ክፍሉ ነብስኻ ምኽኣል ክፈቱ መዓት እዩ። ነብሰይ ክኽእል ኣለኒ ባህሊ እዩ። ብንእሽትኡ ከሎ ሓኾትኮት ክብል መዓት እዩ። ሕጂ ገለ ዝኽሪ ኣለካ ኣብ ናይ መጀመርታ ነብስኻ ክኢልካ ስራሕ ዝወፈርካላ መዓልትስ ነዴኻ ገለ ድሃብካላ መዓልቲ እሞ፣ ወይ ባዕለይ ቅድሚ ምዝራበይ ተዘኪርካያ እታ ዝገበርካያ ኩነታት ጽቡቕ ነይሩ። ስራሕ ጀሚርካስ ንማዘርካ ካብታ ቀዳመይቲ ደሞዝካ ብምሉእ እንተኾልኪልካ ምስ ከድካ፣ እዚአን በል ንገለ ግዜ ኣየን ምስ ተባሃልካስ ዝገበርካያ ነገር ነይራ መስለኒ። ኣብ ናይ ቤት ትምህርቲ ግዜኻ እዩ፣ ኣጆኻ መልሰካ እየ። ተማሃራይ ነይረ፣ ተማሃራይ ነይረ። ሽዑ መርዓ ጀሚሩ፣ ሳልስቲ እየ ዝጻወት ነይረ መጀመርያ ኢለካ ምሽ? ሕጂ ሳልስቲ ትጻወት ከለኻ 100 200 ትረክብ ገለ፣ ከይደ ንማዘር እየ ድማ። ሕጂ ሽዑ ግን እቲ ናይ ተኣሽሙ ምስ ሰራሕኩ እዩ። ናይ በለዛ ምስ ሰራሕኩ ዳርጋ 6100 እና 6200 ተማቒልና። ረድኤት ዝበሃል ነይሩ ዓርከይ። ከይደ ሽዑ ንማዘር ሂበያ። ሕጂ ማዘር ሽዑ እንታይ ትብለኒ? በል እንካ፣ ናተይ ኮይኑስ ኣይስምዐኒ ገንዘብ፣ ዝሰራሕኩዎስ ናይ ገዛና ኮይኑ ይስምዐኒ። እዋ። ሕጂ ሒዘያ መፅየ እንኪ ምስ በልኳ እንታይ ትብለኒ? በል እንካ ጫማኻ፣ ስሬኻ፣ ካምቻ ግዛእ ትብለኒ፣ ወይ ዝኾነ ማልያ ነገር ግዛእ ትብለኒ እሞ። ሽዑ ንሕና ማለት ገዛና ብዙሓት ኢና፣ 10 ኢና። ፋዘር ማዘር ኣሎ፣ 12 ኢና ኩላትና። ፋዘር ከምዚ ኣሰልጣኝና በሎ እሞ፣ ማዘር ባርቴላ እያ። ንሕና ከዓ ተፃወቲ ኩዕሶ ማለት እዩ። እሞ ኣየነይቲ ጋንታ ኢኹም መሪፅኩም? ማንቸስተር ዩናይትድ። ማንቸስተር። ሕራይ። ኤኒሃው፣ እንታይ ክብለካ ደልየ? ፋዘር ከድነና ገለ እዩ። ሽዑ ግን ኣነ ምስ ሙዚቀኛታት ክጥርነፍ ጀሚረ ገለ፣ እሶም ዝኽደንዎ ነገር ክኽደን ደሊ ገለ። ሽዑ ምስ በለትኒ፣ ደሓን ሕጂ ስረ እሞ ክገዝኣ ወይ ጫማ እሞ ክገዝኣ ኢለ እየ እምበር ሽዑ ዝገረኒ። ድሕሪ ኣብ ዝመጽእ ከዓ ስለ ዝሰርሕ፣ ጫማ፣ ስረን ናይ ላዕለን ገዚአ ኢለ እየ። ታዲያ ንምንታይ እዚ ኩሉ ሂብካ ገለ ምስ በለትኒ ሽዑ፣ እሞ እቶም ኣርዑተይ ከምዚ እንድዮም ዝኽደኑ ገለ ምስ በልኩ፣ በል ኪድ ኢላትኒ። እዚኣ፣ እዚታት እዩ። ከመይ ኢልካ እወ፣ ሕጂ እውን ክመልሰካ እየ። እታ ደዓገብኩላ መልሲ፣ እታ ደዕለሉ ንዕላል መተዓቢትኻ ስለ ዘሎ እየ። ንትምህርቲ ክትከይድ ከለኻ ጫማ ኢኻ ገዚእኻ። ወዲ ክንደይ ዓመት ምንባርካ ኣይዝክሮን እየ። ታኬታ ደሎ። እተን ታኬታ ከመይ እየን ነይረን ኩነታተን? ተማሃራይ ሓምሻይ ክፍሊ እየ ነይረ። ሕጂ ኣነ ግሉጽነት ስለ ትፈቱ እየ ከምፂኦ፣ ግሉጽ እየ ስለ ዝበልካኒ። ተማሃራይ ሓምሻይ ክፍሊ እየ ነይረ። ሕጂ ትምህርቲ ምዝዋር መኪና ፍሳያ ጀሚረ። ክልተ ወርሒ እየ ሰሪሐ። ንወርሒ፣ ንሰሙን 5 ቅርሺ እየ ድኽፈል ደሞዝ። ደሓር ኣዋህሊለየን፣ ካብ ራብዓይስ ንሓምሻይ ምስ ሓለፍኩ ማለት እዩ። ኣዋህሊለየን ቅዱስ ዮሃንስ መፂኡ ማለት እዩ። ሕጂ ሄኖክ ዝበሃል ነይሩ፣ ዘስርሓና ዓይ ጎረቤተይ ሄኖክ ሸሊሕ ዝበሃል ነይሩ። ንፊልሞን ማሳሏ ተፃዋታይ ኩዕሶ ናይ ደንደን ዝነበረ ሲ ዓቢ ሓዉ ማለት እዩ። ኣኩ ድኾኑ ግን ብሓንሳእ ተዛዓበዩ ኣሕዋት ንሕና ንብሎም። ሕጂ እሱ ኢለ ስርሓ ነይሩ። ሰሙናዊ 5 ቅርሺ፣ 5፣ ኣብታ ወደ ዓመት ክኸውን ከላ ግዜ ከዓ ሽዑ ከዓኒ ምስታ 5 ቅርሺ ሲ 5 ቅርሺ ወሲኹ 10 ቅርሺ ደሞዝ ሂብኒ። ኩለን 45 ቅርሺ ኮይና ኣለይ። ደሓር ተሓጒሰ እየ። ንመጀመርያ ግዜ ስራሕ ጀሚረ ደሞዝ ተቐቢለ ዝኣቱ ዘለኹ። ንእሽተይ ኣለኹ፣ 10 ዓመት፣ 11 ዓመት እኮ እየ። ታዋኽ ገይረዮ፣ ዳጉየኹ ንማዘረይ፣ እተን ሰሙናውስ ንማዘረይ ድዋ ነይረ። ካብኡ በቃ ናይ ወደ ዓመት ካንካ ደስ ዝብለካ ግዛእ ኢላትኒ። ከይደ ስነ ሓማሴን ነይራ ድኾነ ከምዚ ዳ ቆርበት ጫማ ድሰፊ ገለ፣ ኮዮ እንድየን ከምዚ እንታይ ይበሃል ኾነ መእሰሪ ኣለወን። ሕጂ ከምዚ ናይ ቁልፊ እየን ግን ከመን ገዚኤ ንጽባሒቱ ክላሰይ ኳዕ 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 ዳበልካ ኣትልካ። ደሓር ኣነ ከም ሰበይ መሲለ ኢለ። ደሓር ተማሃሮ እንታይ ይብሉኒ? በቃ እንታይ ናይ ዋል ጫማ ተኸዲንካ? እንታይ ናይ ዋል ዳራ ኸዚ ናይ ወዳት እንዲ እንታይ ናይ ዋል ከመይ ኢልካ ናይ ዋል ትብለኒ? ዋዕ ናይ ዋልድ እምበር ገለ ብሎ ናይ ዋልድ ኣይኮነ ናይ ወዳት እዩ። ኣነ እኮ ናይ ፋዘረይ ርእየ ልካ ናይ ፋዘረይ እኮ ገዚአ ገለ ብሎ ሕጂ ኣነ። ዋዕ እሞ እዚ እኮ ብለኒ ሽዑ፣ ተናዋል እምበር እዚ እኮ ናይ ዋልድ እዩ። ምክንያቱስ ታኬቱ ነዊሕ እዩ። ነዊሕ ዝበለ ታኬት እየ ገዚአ። እንታይ ነዊሕ ማለት ታኬቱ ገለ ታኬት ነዊሕ ናይ ወዳት ሓፂር እዩ ምስ በሉኒ ገዛ ከይደ መጋዝ ገይረ ነተን እንታይ ሽሙ ነተን ታኬት ቆሪፀ። ዳሕሪ ፅባሕ ትኸይድ ከለኹ መንገዲ ኣርባዕተ መርኣይ ተማሂረ። ኣብ መንገዲ ከድኩ እምኒ ረግፅ ብውሽጢ ኣቱ ገባ ረግፅ ሽዑ ክላስ ክኣቱ ከለኹ ኳ ኳ ኳ ኳ ዝገረኒ እዚኣ ማለት። ቴንክ ዩ ክብሉ። ሕራይ ክቡራት ተኸታተልቲ ጃዮ ትሩዝ ኢንተርቴይንመንት፣ ከምዚ ክገልጸልኩም ዝጸንሐ ካብ ታኬታ ናብ ጠርነፍቲ ቀይርወን ዝተፈላለየ ፍረጋባ ሒዘን ሓደ ተማሃራይ ሰዲዶም ስድርኡ ሰለስተ ኣርባዕተ ሒዙ ኣትዩ ማለት እዩ፣ ምስተን እምና ሓዊስካ ማለት እዩ። ሕራይ ክፍሌ፣ ናብ ኢንተርቪው፣ ናብ ቃለ መሕተትና ክንምለስ ኢና። ምናልባት ሓደ ተዓዛባይ ናትና ወይ ተኸታታላዩ፣ ልሕትት ኢሉ እዩ ጎረርኡ ክፍሉ። ምናልባት ከም ጣዕሚ መቐረት ከኣ ኣብኡ ይርከብ። ክትልሕትት ተኾንካ ከኣ መስተ ክትሰቲ ኣለካ። ስለዚ መስተ ድዩ ንጎረሮኻ ዘላሕትቶ? መስተኸ ንጎረሮስ ወይ ንደርፍስ ጠቓሚ ዶ? ኢልካ እሞ በዚ ኣጋጣሚ እንታይ ክትብሎ ትደሊ? ሰኽራም ኢኻ ይብሉኒ ኣሎ ማለት? ሓውሲ። ኦይ፣ ኣይመስለንን። ማለት ሕጂ ብተፈጥሮ እግዚኣብሔር ዝበካ ተጣሽሙ ኣሎ። ንኣብነት ሕጂ ኣነ ልሕትት ዝበልኩ እየ። ሓውቦይ ከኣ ልሕትት ዝበለ ከኣ ኣሎ ከኣኒ። ሕጂ ናቱ ወሲድካ እየ ዝበሃል ኣነ። ክዛረብ ከለኹ እየ ልሕትት። ዓው ከለኹ ደሓን እየ። ኣብ ካልእ ፋሚሊ ተኸድካ ከዓኒ ንፋዘረይ እውን መስል እዩ ድምፀይ ክዛረብ ከሎ፣ ኣሕዋተይ እውን ንዓይ ዝመስሉ ኣለዉ ክዛረቡ ከለዉ ማለት እዩ። ሕጂ እግዚኣብሔር ዝበካ ድምፂ ኣሎ ትዛረበሉ፣ ካብ ጎረኻ ዝወፅእ ድምፂ ኣሎ። ሜይቢ እቲ ሕብሪ ሕጂ ልክዕ ከምቲ ዝተዓደለካ ክኸውን ይኽእል እዩ። መብዛሕትኡ ግን ፕራክቲስ ዝበሃል ነገር ኣሎ። ካብ ድምፅኻስ ብኸመይ መንገዲ ትሰርሖ? ካብ ብንእሽተኻ ኢኻ። ሰብ ምስ ዓበየ ደራፋይ ክኾን ኣይክእልን እዩ። ዋላ ሓንቲ። ካብ ብንእሽቱ ኣዋልድ ተኾይነን ዳወሎላ ተደይ ደሪፈን፣ ዳወሎላ በቃ ምሻ ኣለካ፣ ኣታ ወዲ ግደፈን ተደይ ኢለን። ወይ ዝኾነ ነገር እንግሊሽን ክደርፋ ገለ። ወዲ ኮይኑ ከዓኒ ስቕ ኢሉ ዓካ እንዳተፃወተ ደርፍ፣ ስቕ ኢልካ ትፃወት ምሽ ትደርፍ ኢኻ። ከምኡ እንዳልካ እውን ተሃንፆ ኢኻ ንጎረኽ። ገሊኡ ከዓ ብንእሽቱ ከዓ ናብ ክራር ኣቱ ወይ ናብ ስነ ጥበብ ናብ ሃማመተ ይጥርነፍ እሞ ሽዑ ትሬን ትገብር፣ ገለ እንዳተሰርሐ፣ እንዳተሰርሐ። ሕጂ ፕራክቲስ ትገብር፣ ምስ ፕራክቲስ ሽዑ ይመጽእ ጎረሮ ድምጺ ማለት እዩ። ኣይኮነን ግን ኣነ ሕጂ ንዳዊት ሽላን ክምስል ደልየ ተይለስ ክኸውን ኣይክእልን እየ ኣነ። ተዲኻ ዳዊት ሽላን ከ ንወዲ ካቦ ክምስል ተይሉ ክኸውን ኣይክእልን እዩ። ነናቶም ዝተዓደሎ ነገር ኣሎ። ነናቶም ጣዕሚ ኣለዎም፣ ናቶም ብልጫ ኣለዎም። ንሕና ከዓ ከምኡ ማለት እዩ። ሕጂ መስተ ግን ንጎረሮኻ ብጣዕሚ እዩ ዘበላሽዎ። ወላ ሓንቲ ብጣዕሚ እዩ ዘበላሽዎ። እዚኣ ክመኽሮ ደሊ ኣነ፣ መስተ ብጣዕሚ ሕማቕ ንጎረሮኻ ከበላሽወልካ እዩ። ኦኬ፣ መስተ ሕራይ ንጎረርኡ ከበላሽዎ እንድሕር ኮይኑ፣ ወላ ሓንቲ ተፈጥሮ ዘይነበረካ ኣመሓይሽካስ ክትደርፍ ትኽእል ዶ? እንታይ ድ ሕጂ፣ ክጅመር እንከሎ፣ ድሌት ካብ ብንእሽኻ ምሽ ይጅምር። ንእሽተይ ትኸውን፣ ክትደርፍ ትደሊ፣ ወይ ኩዕሶ ክትጻወት ትደሊ፣ ወይ ሙዚቃ ክትሃርም ትደሊ፣ ወይ ካልእ ናትካ ትፈትዎ ነገራት ኣለካ። ሕጂ ኣብ በዓል ኣሜሪካ፣ ኤውሮጳ ገለ ተኸይድካ፣ ካብቶም ነቶም ኣቆልዑሲ ካብ ኣዲኦም ወይ ካብ ኣቦኦም መን ፈልጦም? ካብቶም መምሃራን። ምክንያቱ ብንእሽቶ ካብ ወዲ 1 ዓመት፣ ካብ ወዲ 2 ዓመት እዩ ምስ መውዓሊ ህጻናት ከምዚ KG ገለ ድውዕል። ሽዑ ንሳቶም ጽቡቅ ገይሮም ይፈልጥዎ፣ እንታይ ይፈቱ፣ እንታይ ይጸልእ። ጠባይ ናይ ወድኻ ወይ ናይ ጓልካሲ ንዖም ኢኻ ትሓቶ፣ ኣይትፈልጥን ኢኻ ንስኻ። ተረዲካኒ? ሽዑ ንሳቶም እንታይ ይገብሩ? ካብ ብንእሽቶም እንታይ ዓይነት ሆቢ ኣለዎም፣ ናይ ምንታይ ዝንባለ ኣለዎም ገለ ኢሎም ሽዑ ኣብኡ እዮም ድእትውዎም። ኦኬ፣ ሕጂ ንሕና ክንዓቢ እንከለና ሜካኒክ እያ ተብልዕ ዘለሎም ፋሚሊ፣ እሶም ዝፈትዎ ነገር ንዓኻ ብሓይሊ ሜካኒክ እትውኻ፣ ብሓይሊ ከምዚ እንዳ ፋርኔሎ ገለ እትውኻ ገለ ኣሎ። እዚ ነይሩ እዩ። ኣብ ከኸይድካ ናብ በዓል ጸዓዱ፣ ናብ በዓል ኤውሮጳ፣ ኣሜሪካ ገለ ተኸይድካ ግን፣ ካብ ብንእሽቶም ምስ መምሃራኖም ስለ ዝውዕሉ ናቶም ድሌታት፣ እቲ ናቶም ክኾንዎ ዝደልዩ ነገራት እሳቶም ፈልጥዎ። ሽዑ ኣብ ከምዚ ኣንፈት ኣለዎ፣ ክስእል ደሊ እዩ፣ ኣብ ስእሊ ንፉዕ እዩ፣ ከም ዝቐርብሉ ተባሂልካ ብኡ ሽዑ መሰረት እንዳዓበኻ ትኸይድ። ሕጂ ካብ ዜሮ ተበጊስካ ክደርፍ ኣይትኽእልን ኢኻ። ንኣብነት ሳምሲ ኣነ ክደርፍ ደልየ ተልካንስ፣ ደልየ ተልካንስ ኣነስ ዋእ ኣይመኽረካን እዩ ሕማቕ። እንታይ ግድሸካ ትደርፍ፣ ስቕ ኢልካ ስማዕ ጥራሕ ምበልኩኻ። ካበይ ኣምጺኻ? ድሌት ክህልወካ ይኽእል እዩ። ከምዚ ገንዘብ ሒዞም ዝደርፉ ሰባት ኣለዉ። ገንዘብ ምስ ሓዙ ክንደርፍ ኢና፣ ገሊኦም ብገንዘብ ዝደርፉ ሰባት ኣለዉ። ግን ኣይመስለንን ንዓይ። ካብ ብንእሽኻሲ ምስ ትሬኒንግ፣ ምስ ፕራክቲስ ዝዓቢ ነገር እዩ ድምፂ ንገዛእ ርእሱ። ምስ ምልምማድ ኢኻ ተምፅኦ። ኦኬ፣ ጽቡቕ። ሕጂ ምስ ምልምማድ እውን ከተምጽኦ ኣለካ። ካብዚ ከተዕልለና ኣብ ዝሓለፈ ክፋላት እውን ከነዕልሎ ከም ዝቐነና ብዙሓት ሰባት ዝተደነቑ ነይሮም። ምሽ፣ ከምዚ ኣይትመስለናን ኢኻ ነይርካ ዝብሉ ሰባት ኣለዉ። ገለ ኸኣ ኣዝዮም ብሓጎስ ብሞራል ክትቅጽሎ ከም ዘለካ እውን ይገልጹ። ገሊኦም እውን ንደርፍታትካ ምልስ ኢሎም ክሰምዕዎ ከም ዝተገደዱ ብኣካል ዝጸሓፉለይ ሰባት፣ ዝደወሉለይ ሰባት እውን ኣለዉ። ግን ሓንቲ ክትንተነሎም ዝደለዩ ካብተን ብዝሕ ዝበላተን ገለገለ ደርፍታት ሰሚዕናየን ኢና፣ ግን ንስስዕ ንህሉ ንኸውን ኢና። ኣዕልልኒ ትብል ግን ዋላ ተዝገልጸለይስ ደስ ምበለኒ ኢሉኒ ነይሩ ሓደ። ሕቶታት ከም ዘለኪ ናተይ ፋቮሪት እያ፣ ባይ ዘ ወይ በዚ ኣጋጣሚ። ያ። ኣብ ጽሕፍቶ እቲኻ ኣለኻ፣ ኣብ ዝተፈላለዩ ፊልምታት ከኣ እቲኻ ኣለኻ፣ ሰማዕ። ኣዕልልኒ፣ ኣወይ እያ ተጻሒፋ። ኣወይ እያ ተጻሒፋ፣ ኣጋጣሚ ምስ ዝኾነ ሰባት፣ ትረፈኒ ሽሞም ገልጾ ኣይደልን እየ። ክንሸይን ኢልና ንጎቦ ንድይብ እሞ፣ ሕጂ ኣብ ጎቦ ኮፍ ኢልና እንከለና፣ እቲ መበገሲ ሓሳብ እየ ዝነግረካ ዘለኹ። ኮፍ ኢልና እንከለና፣ ሕጂ ንሕና ሙዚቃ ንጻወት ስለ ዝነበርና፣ ክራር ንጻወት ገለ ስለ ዝነበርና፣ ዳርጋ ብዙሓት እቶም ሓለፍቲ ሲ፣ እቲ ሓደ ጽውዓካ፣ እቲ ሓደ ጽውዓካ፣ እቲ ሓደ ጽውዓካ ገለ። ሽዑ ኣነ ከኣ ካብዞም ኩሎም ምሳይ ዝነበሩ ሲ፣ ኩሉ ሰብ ንዓይ ይፈቱ ነይሩ፣ ካብቶም ክራር ተጻወትቲ። ሕጂ ዓንዲት ኣብ፣ ኣነ ፈንቅል ነይረ፣ ዓንዲት ከኣ እንታይ ይበሃል? እንታይ እያ እታ? እንታይ ገለ ዝበሃል ነይራ፣ ረሲዐያ። ደሓን ዋላ ተኹሲ ሓበን ገለ። እወ፣ ሓልሓል ሳልሰይቲ ከኣ ነይራ። ኣብታ ሓንቲ እዩ ነይሩ ሕጂ ዓንዲት። ኣብታ ናብቲኣ ዝነበርናዮ ግን ስዒድ ኣሎ፣ ሮቤል ሽኮር ኣሎ፣ ሮቤት ቆንጂት ኣሎ፣ ነብሱ መሓሮ ሚካኤለ ነይሩ። ብጣዕሚ ደስ ዝብለካ ቆልዓ ነይሩ። ሕጂ ግን፣ ክራር ክንጻወት ከለና ብዙሕ ግዜ ሰብ ናባይ ይድእከም ነይሩ። ሕጂ ምስ ክልተ ሰባት ኮይና ክንሸይን ኢልና ንጎቦ ራእሲ ናብቲ ጎቦ ምስ ደየብና፣ ኣይንወፍርን ስለ ዝነበርና ማለት እዩ። ብማዕዶ ከኣስ ሰባት ከኣ ተኣኻኺቦም ምሽ ሓሙሽተ ስጉምቲ ድዩ ኣርባዕተ ስጉምቲ ተፈሊኻ ኢኻ ተኣሽሙ ትገብር። ሕጂ እምኒ ተሰኪሞም እዮም ይኸዱ፣ ኣይውድኡን እዮም። ከመይ ኢሉ እሞ ክረድአካ እየ? ብናይ ኣስመራሲ ዳርጋ ካብ ኣኽርያስ ንካቴድራል ይኸውን። ተረዲኻኒ? ተር ኢሎም እዮም ተፈላልዮም ማለት እዩ፣ እምኒ ተሰኪሞም። ሕጂ ሓልፉ ጸሓይ እዩ ነይሩ። ተረዲኻኒ? ሕጂ እታ ባንዴራ ከዓ ቁልቁላፋ ተደፊኣሲ ኣይተንበልብል ኣይተብልሲ ከምዚ ኢላ። እምባ፣ ሕጂ ኣታ ዓርኩ ብሎ ማለት እዩ። እዛ ባንዴራ እዚ ይኣኸ ነዞም ደቂ ኣርኣያሲ ቁሩብ ክመጽኦም ደቂ ኢላ ከምዚ ዘይተንበልብል ገለ ኣሎ። እምባ፣ ሓቅኻ እኮ ኢኻ። ግን ከዚ ንሶም ተሰኪሞም ዶ ሓልፊ ኣለዉ ዝገብሮ ዘሎስ ንዓኸ እኹል ዶ ኢልካ ትሓስብ ይብል ማለት እዩ። እንድዒ ደይና ሓታ እሞ ንበሃል። እቲ ሓሳብ ካብኣ እያ ተበጊሳ። ድሓር ግን ብናይ ፍቕሪ ገይራ ተጻሒፋ ማለት እዩ። እንታይ እዩ ታሽሙ? ሕቶታት ከም ዘለኪ ገና ዘይተመለሰ ብዝንታ ትወሓጢ ነብስኺ ይስተ። ምግልጋል እሞ ይጽናሕ፣ ጾርኪ ግን ከፋኹሶ። ኣቕርብለይ ሕቶኺ ክፍትን ክምልሶ። ኣይክእሎን ዲኺ ትብሊ ዘይከኣል ኮይኑ ዝሓተኒ ዓቕሊ፣ ግዜ የብሉን ዲኺ ትብሊ መረብረብ ኮይኑስ ንእስነት ዘብሊ። እንታይ ክብለሉ ዲኺ ትብሊ ዘይርድኦ ኮይኑ ጸገምኪ ዘይፈሊ፣ ሓሞት የብሉን ዲኺ ትብሊ ናይ ጀጋኑ ኮይኑስ በተኻት ክሓሪ። እንታይ ገበረ ዲኺ ትብሊ ሓልዮት መሲሉክስ፣ ሓልዮት መሲሉክስ ጾርኪ ዘይተዕልሊ። ኣዕልልኒ፣ ኣዕልልኒ፣ እንታይ እቲ ውሽጥኺ ኮይኑ ዘሳጽየኪ ሕቶ በይንኺ ትግበርዮ፣ ፈላጢኡ ፍለጦ። ሕጂ እንታይ እዩ ከምዚ ኣሎ ቅጽል እዩ፣ ተረዲኻኒ? እዋ፣ እዋ። ይቕጽል እዩ፣ ግን ካብዚኣ ተኣሽሙ ገብራና እንታይ እዩ? ሕቶታት ከም ዘለኪ ገና ዘይተመለሰ፣ ዘይተመለሰ ነገር ኣለዋ። ብዝንታ ትወሓጢ ነብስኺ ከኣ ይስተ። ምግልጋል እሞ ይጽናሕ፣ ከገላግለኪ ኣይክእልን እየ፣ ግን ጾርኪ ቁሩብ ከፋኹሰልኪ። ተረዲኻኒ? ምግልጋል እሞ ይጽናሕ፣ ጾርኪ ግን ከፋኹሶ። ኣቕርብለይ ሕቶኺ ክፍትን ክምልሶ። ተረዲኻኒ? ሽዑ ስቕታ ግን ስቕታ እዩ ስቕታ። ስቕታ ኢሉ ሰብ ተዛሪቡ፣ ሽግሩ ተደይነጊሩ ክትፈትሖ ኣይትኽእልን ኢኻ። ስቕታ ግን ስቕታ እዩ ስቕታ። ጸላኢና ትም ይበሎ። እሞ ሰብ ከለካ ከማይ ኩሉ ነጊፍካ ትዕልሎ። ወይ ድማ ናተይ ናተይ ትብሎ። ናትካ እንትብሎ ኢኻ ትዕልሎ። ከምዚ ዓይነት ገይሩ ሃኒጽዎ፣ ዜማ ሕሩይ ዳንኤል ሰሪሕዎ። ሕሩይ ዳንኤል ማለት እዩ። ሙዚቃ እውን ንሱ ተጻዊትዎ። ብላዕሊ ክራር ጥራይ ወሲኸሉ ኣነ። ኣዕልልኒ ካብተን ብጣዕሚ ዝፈትወን ደርፍታተይ፣ that's why ከዓ ነቲ ኣርእስቲ ናይታ ኣልቡመይ ኣዕልልኒ ገይረያ። ኣብ መንጎ ፍሉጥ ኮንካን መጀመርታ ናብ ደራፋይ ክትመጽእ እንከለኻ ደለዉ ጸገማትን ክኾንዎ ዘለዎም እስኪ ብዓቕምኻ ግልጽ ኣብለለይ። ዋይ፣ እዛ ሕቶ ካብካ ከባድ እዩ፣ ሓቂ ዘረባ። ኦኬ። ፍሉጥ ምስ ኮንካ ማለት? ከምዚ ቁሩብ ምሽ ኣሎ፣ ሃሊካስ ገንዘብ ክኸፍለካ እየ ንዓ ክትብሎ ንሓደ ሙዚቀኛን ናይ ስቱድዮን ገለን ኣካውኑለይ በጃኹም ግበሩለይ ኢልካ ክትገብሮን ዘለዎ ፍልልይ፣ ንዕኡ እውን ስለ ዝሰገርካ ስኻ ክትጻወርዎ ዘለዎ ዓቕሚ ክትገልጸለይ እየ ደልየ። ሕጂ እንታይ ድዩ እቲ maybe እታ ሕቶኻ ብዙሕ ኣይተረዳእትን፣ ግን ኣነ ክምልሳ ከምዚ ክፍትን ማለት እዩ። ኣብ መንጎ ንዓ ከምዚ ክገብረልካን ኣብ መንጎ ከምዚ ግበሩለይን ብጣዕሚ ፍልልይ ኣለዎ። ኣብ መንጎ ከምዚ ግበሩለይ ማለት ማራ ስክፍታ እዩ። ተዲኻኒ ትሕቲ ሰብ ኢኻ፣ ትሕቲ ሰብ ምዃንካ ትፈልጥ ኣለኻ፣ ገለ ማለት እዩ። ኣብ መንጎ ንዓ ከምዚ ክገብረልካ ከዓኒ፣ ንዓኻ ስክፍታ እዩ ነቲ ዝግበረልካ ዘሎ። ነቲ ዝገብረሎ ግን ውሽጡ ደስ ዝብሎ እዩ። ንኣብነት፣ ከምዚ ዋላ ባይብል ስታይ ይብል፣ ካብቲ ዝቕበልሲ እቲ ዝህብ ይባረኽ ብለካ፣ ተረዲኻኒ? ሕጂ ክትህብ ከለኻ ደስታ ስምዓካ፣ ዋላ ብነብስኻ እንዶ ሕሰቦ። ንስኻ ተደሸጊርካ ንሰብ ኣለቅሓኒ በሎ እሞ፣ እንታይ ዓይነት ፊል ይፈጥረልካ ውሽጥኻ? ተረዲኻኒ? ሜይቢ ሰብ ተሸጊሩ ርኢኻ ከዓኒ፣ ክላእ እዛ ሓውና ተሸጊሩ ኢልካ ብውሽጥኻ ንበይንኻ ማለት እዩ። ሕባ ኣቢልካ እንካ እስኪ እዚአን ናይ ድኾነ ግበረን ኢልካ ክትበሎ ከ ከመይ ውሽጥኻ ስምዓካ? ደስ ዝብለካ፣ ተረዲኻኒ? ሕጂ ነዚ ነገር እዚ ተኣሽም ገብሮ እዩ። ግን እንታይ እዩ፣ ቁሩብ ተሓቶኻ ከም ተረዳእትኒ፣ ኣብቲ ዘይብልካ ከሎ ሃቡኒ ክትብል ከለኻ ዝነበረ ስምዒትን ሽዑ ንስኻ ግን ምስ ተፈለጥካ መጺኡ ሰብካ በጃኻ ስራሕለይ ኢሉ ክልምነካ ከሎን ኮይና ተሰሚዓትኒ። እዛ ብጣዕሚ ዓቢ ፍልልይ ኣለዎ እምበር፣ እንታይ ከደራኽብ፣ ወላ ሓንቲ ደራኽብ ነገር የብሉን። ወላ ሓንቲ ደራኽብ ነገር የብሉን። እንታይ ድዩ ሕጂ፣ ዋላ ኣቦታትና ክምስሉ ከለዉ ሲ፣ ጌጋ ኣይምስሉን እዮም። ኩሉ ግዜ እንታይ ይብሉ እስከ? ከለኻን ከለካን ይብሉ። ተለካ ኩሉ ሰብ ይፈትወካ። ተለካ ኩሉ ሰብ ፈትወካ። ኩሉ ሰብ። ተረዲኻኒ? ተዘይብልካ ግን ዋላ ድሙኻ እያ ገዲፋትካ ትኸይድ። ተረዲኻኒ? ሕጂ ክትብገስ እንከለኻ ትሕሰቦ እዛ መዓርከይ፣ ክትብገስ ከለኻ ዋላ ሓንቲ የብልካን። እቲ ናትና ህዝብኻ ሰማዕ ኣይኮነን። እዚ ከምዚ ኣይርደእልካን እዩ። ምስ ኣይትፍለጥን ኢኻ። ከም ዝገብር የብልካ፣ ተሰልችዎ ኢኻ። ሕጂ በቲ ሓደ ወገን ነቲ ኣርቲስት ዘሎ ዕብይ ዝበለ እውን ንዑ ክትነቕፎ ኣይትኽእልን ኢኻ። ከመይ ትልካኒ ብዙሓት ዘሰልችዉ ሰባት ይመጹኻ እዮም። በቃ ኣርቲስት ጥራሕ ዝፈትዉ። ብዙሓት ከዓ ንፉዓት ከለዉ ከዓኒ መጺኦም ከዓ ዘዛርቡኻ ከዓ ኣለዉኻ። ሕጂ ንኹሉ ክትጻወር ኣይትኽእልን ኢኻ፣ ሰብ ኢኻ። ተረዲካኒ? ሰብ ኢኻ። ሕጂ ንኣብነትሲ እዛ ኢንተርቪው እዚኣ ጌርናስ ኣትያስ ክንደይ ሰብ ርብሸካ፣ ክንደይ ሰብ ጥዑይ ሰብ ኣሎ፣ ክንደይ ዝጻረፍ ሰብ ከ ኣሎ ከዓኒ። ደዊሉ ዋላስ ዘይተቐበልካን መን ኮንኩ ኢኻ ዝብለካ ሰብ ኣሎ። ኣነ ንኹሉ ሰብ ብሓንሳብ ከሐጉሶ ኣይክእልን፣ ሓቂ ዘረባ። ናተይ ከኣ ናይ ገዛእ ርእሰይ ላይፍ ኣለ፣ ናይ ገዛእ ርእሰይ ዝኸዶ ህይወት ኣለኒ። ንኹሉ ሰብ ከሐጉስ ኣይክእልን እየ። ዳርጋ ሙሉእ ታይመይ ከኣ ምስ ፋሚሊ ከሕልፎ ዝደሊ ማለት እዩ። ማለት ፋሚሊ ኣለውኒ ዝናፍቖም። በዚ ነገር እዚ ሶሪ ክመኽረኩም ይደሊ። ከምዚ ይዕበ ኣይኮንኩን ዘለኹ ወይ ጻረፍ ኣይኮንኩን ዘለኹ፣ ግን ንኹሉ ሰብ ክትሕጉሶ ኣይትኽእልን ኢኻ። ናትካ ናይ ገዛእ ርእስኻ ላይፍ ኣለካ። ክትነብሮ ትኽእል ላይፍ። ሜይቢ ኣብዚ ተወጻና፣ ከምዚ ብዓበይቲ መካይን ሒዝና ንኸይድ ወይ ዓቢ ስራሕ ኣቐሚጥና ንመጽእ ገለ ኣይኮናን። ስደተኛታት ኢና። ስደተኛታት ኢና። ትሰርሖ ስራሕ ኣለካ። ዋላ ብዛ ኣርት ድዩ፣ ዋላ ካልእ ተወሳኺ ስራሓት ማለት እዩ። ስለዚ እቶም ሃይ ዝብለኩም ኣብ ቀረባ ጸኒሐ፣ ጽቡቕ። ሶሪ፣ እቶም ሃይ ዘይበልኩኹም ከኣ ኣይትሓዙለይ። ኣነ ግን ፈትወኩም እየ፣ ከም ደፍቅረኩም እፈልጥ እየ። ክብረት ይሃብኩም ከኣ ኣኽቢርኩም ስለ ደሃየይ ስለ ዝገበርኩም ማለት እዩ። ግን ናባኻ ክምለሳ መሓወይ፣ ካብታ ከለካን ዘይብልካን። ዘይብልካን እንድዩ። ዘይብሉ ኩሉ ግዜ በቃ የብሉን። ዋላ ድሙኻ ገዲፋትካ ትኸይድ ኣለካ ምሽ? ተለካ ግን ኩሉ እዩ ዝደልየካ። ገንዘብ ተለካ ኩሉ ሰብ ደልየካ፣ ፍሉጥ ተኾንካ ኩሉ ሰብ ደልየካ። ክሳብ ትፍለጥ ዘሎ ጸገማት፣ ክሳብ ትፍለጥ ዘሎ መሰናኽላት ግን ሰብ ብኾን ብዝኽንደይ ሽግር ገይሮም እዮም ሓሊፎም እዞም ዓበይቲ ኣርቲስታት ንብሎም፣ ዓበይቲ ደረፍቲ ንብሎም። ብኽንደይ ጸገም ብኽንደይ ሽግር እዮም ሓሊፎም። ጽቡቕ። That's why ኣብ በይንኻ ምዃን ዘለዎ ስምዒታት ገሊጽካለይ ኢኻ። ኣብ ዝሓለፈ ኢንተርቪውና ማለት እዩ። ናይ ብሓቂ ኣዝዩ ደስ ዘብል ሰብ ካብ ሰብ ክፍጠር ከም ዘለዎ፣ ክትተሓጋገዝ ከም ዘለካ፣ ንዓኻ ድመስል ሰብ እንተስኢንካ እውን ካልእ ነገር ከም ዝስማዓካ ማለት እዩ። በዚ ኣጋጣሚ እውን ሙዚቀኛታትና ተኣኪቦም ስለ ዘለዉ፣ ሰባት እውን ይብሉ እዮም፣ በጃኻ ካብ ከዕልለናስ ኣንታ እቲ ክደርፍ ከሎ እውን የሕሚና። ድሮ በዛ ሓንቲ ደርፊ ወፂኣስ ክንድዚ ላይክ ረኺባ ደላስ ክንድዚ፣ ንሕና ከይፈለጥና ጌና ተጻዒና ምህላዋ ገለ ሰባት ደዊሎም ቴንኪዩ ቴንኪዩ ድበሉና ኣለዉ። ክሳብ ክንድዚ ተገዳስነት ኣሎ፣ ክሳብ ክንድዚ ሓላፍነት ኣሎ። ሓላፍነት ምስማዕ ወይ ከዓ ክከብደካ እንከሎ ውነኻ እውን ተጥፍእ ኢኻ። ስለዚ ይሕዙልካ ኣይብልን እየ እቶም፣ ምኽንያቱ እቶም ይቕሬታ ክትሓቶም ዘለካ፣ ክትሰርሕ እንከለኻ ኣብ ሙድ ትኣቱ ኢኻ። ኣብ ሙድ ምስ ኣተኻ ከዓ ገለ ነገር እውን ትርስዕ ኢኻ። ኣብኡ ዝፍጠር ምዝንባላት ናይ ሓዳር ይኹን ናይ ናብራ ኣሎ ዶ ትብል? ኣብ ስራሕካ? እወ፣ ብሓፈሻ ሕጂ ንኣብነት ዜማ ትሰርሕ፣ ግጥሚ ትሰርሕ፣ ትኣቱ ኣለኻ፣ ትሰጥም ኣለኻ፣ ከምዚ ሶሪ ክትብሎም ጸኒሕካ፣ ብኡ እውን ትኣቱ ኢኻ። ኣብዚ ዝፍጠር ነገራት ኣሎ። ገለ ነገር ትርስዕ፣ ገለ ነገር እውን ኣብ ገለ እውን ርኢኻን ረጊጽካን ዝሓለፍካሉ ግዜ ኣሎ። ደሓር ኣነ ስለ እቲ ስምዒት ዝርዳእ ስቕ ኢለካ። ምኽንያቱ ገለ እንታይ እዩ ሕጂ ኣብ መውስቦ እውን ጸገም ከምጽእ ይኽእል እዩ። ተጸሊሉ እዩ፣ እታ ተወዳኛው ስበይኑ እንዳተዛረበ ከይዱ ነይሩ። ሕጂ ጸገማት ናይ ህይወት የምጽእ ዶ? ብጣዕሚ። ማለት እንታይ ድዩ ሕጂ፣ ኣርቲስት ኮንካ፣ ብፍላይ ከምዚ በዓል ሓዳር ኮንካ፣ ወይ ኣፍቃሪት ኣላትካ ናትካ ገለ፣ ኣይትርደልካን እያ። ወይ ጓልካ ኣርቲስት ኮይና ኸዓ ሰብኣያ ኸዓ ኖርማል ሰብ ኮይኑ እንታይ ትበሃል ኣይርደኣላን እዩ። ተረዲካኒ? ሕጂ ብፍላይ ጸሓፋይ ኮንካ፣ ዘያማይ ኮንካ፣ ጽሉል እንዲኻ። ኣብ መንገዲ ደርፍካ ትኸይድ፣ ሓሳብ መጽእካ ትጥሕል፣ ንዓኻ ዳርኣኻዮ ንሰብ ረጊጽካ ኢኻ ትሓልፍ፣ ገለ እንዳሓሰብካ ትኸይድ፣ ገለ። ሕጂ ጥምተካ ዘሎ እኮ ይመስል፣ ዓይንኻ እኮ ከምዚ ኢሉ እኮ እዩ ዘሎ። ግን ኣእምሮኡ ምሳኻ የለን፣ ልቡ ምሳኻ የለን። ከም ነገር የጋጥም እዩ። ኣብ ሓዳርካ ውሽጢ፣ ኣብ ቤተሰብካ ውሽጢ ኸ እንታይ ይመጽእ መሲልካ? ምሒር ተፍቅሮ ነቲ ስራሕ እሞኒ፣ ሕጂ ስኻ ኣብ ምስኦም ስለ ዘለኻ፣ ኣብቲ ገዛ ስለ ዘለኻስ፣ ደይትዕለም፣ ደይጸንሓልካ ኣብሉኻ። ስኻ ኣብኡ ኢኻ ትሰርሖ። ፍሉይ ቤት ጽሕፈት የብልካን። ፍሉይ ዝኣቱ ኦፊስ የብልካን። ኣብ ገዛኻ፣ ኣብ መንገዲ ኢኻ ትሰርሕ። ሕጂ ትመጽእ ምሽ ደይጸንሓልካ ኣብሉኻ። ሕጂ ኣነ ኩሉ ግዜ ሞባይል ሒዘ ከምዚኣ ምስ በልኩ እየ ግጥሚ ትጽሕፍ፣ ወይ ቢሮ ሒዝካ፣ ወረቐት ሒዝካ ገለ። እታ ክፍሊ ዓርከይ ዘጽንሓልካ፣ በይንኻ ምስ ኮንካ ትገብሮ። በይነይ ምስ ኮንኩ ኣበይ? ኣበይ ኮይኑ ክገብሮ? ተረዲካኒ? ገዛኻ ትኣቱ። ገለ ሰብ ከኣ ኣሎ ካብ ዘይርደኣልካ ከኣኒ ቴሌፎን ድውለልካ። እሞ ደሓር፣ ደሓር በቃ ክድውለልካ እሞ ሶሪ፣ ከምዚ ከምዚ ኣሎ ትብሎ። ምሾ ቅየር ጀሚርካ። ተፈሲሕካ ገለ ከኣ ኣብለካ ገለ ሰብ ከኣኒ። ሕጂ ኣብ ሓዳርካ ኸ ከምኡ ግን እንታይ ትገብር መሲልካ? ኣነ ብፍላይ ኣብ ሓዳር ማለት እዩ ንኹሉ ግዜ ትፈልየሉ። ሕጂ ንኣብነት ናይ ስራሕ ሰዓታትካ ልክዕ ከምቲ ኦፊስ ኣወርስ ስራሕ ጌርካዮ ንግሆ ሰዓት 8 ወፂኻ ፋዱስ ትውድእ ስራሕካ፣ ሰዓት 2 ወፂኻ ሰዓት 6 ትውድእ ትኾንካ ወይ ድማ ደሓን ግደፎ ሰዓት 10 ዋላ ውፃእ። ሽዑ ግን ንስኻ ተመሊስካ ገዛኻ እንታይ ይበሃል ምስ ገበርካ ምስ ሰበይትኻ ግዜ ተሕልፍ፣ ምስ ደቅኻ ግዜ ተሕልፍ። ንኹሉስ ገግዜኡ ተታይሙ ኣሎ ማለት እዩ። ትህቦ ብኸምዚ መንገዲ ክስራዕ ይኽእል እዩ። ኣይኮነን ግን ብዛዕባኡ ጥራሕ ሓሲብካ ንስኻ እውን ጌጋ ኣለካ። ሕራይ ክፍሌ፣ ከምዚ ክትገልጾ ዝጸናሕካ እንድዩ እቲ ጽቡቕ መግለጺ። ኣብ ዝሓለፈ ኮመንትታት ከንብብ እየ ቀንየ ስራሕ ብክስታይ ኮይነ ገለ ኢለካ። ትፈርሕ ኢኻ። ሰባት ምስ ሓተቱኻ ኣብ መንጎ በጃኻ ኣድርፎ ጥራይ ዝበሉኒ እውን ነይሮም። ንዕኦም እውን መሰሎም ክሕልወሎም ኣለኒ። ስለዚ ሙዚቀኛታትና እውን ጠጠው ኢሎም ይጽበዩኻ ኣለዉ እሞ ናብ ስቴጅ ሓንቲ ደርፊ ክትጋብዞም። ወይ በይነይ ኣይከውንን እየ፣ መን ምዃኑ ሻይሞን ገለ ዝበሃል ሰብ ኣብ ሓደ ስቴጅ እዩ ክደርፋ እንከሎስ በይነይ ኣይከውንን ገሊኣ ትብል እሞ ሓንቲ ናይ ኣብርሃም ኣፈወርቂ ክትጋብዘና። ነቲ ሓታታይ ግን በዚ ኣጋጣሚ ክቡራት ተኸታተልቲ ጃዮ ትሩዝ ኢንተርቴይንመንት ናይ ብሓቂ እየ ከመስግኖ ዝደሊ። ምኽንያቱ ተጠራጢረ ምባሉስ ከምዚ ዝበልካዮ ኸኣ ኣርቲስት ወይ ከኣ ስነ ጥበባዊ ሞይቱ ኣይመውትን እዩ። ንሱ እንተኸደ፣ መሓውር ዘይብሎም ኣይኮኑን፣ ትንፋስ ዘይብሎም እውን ኣይኮኑን፣ ኣይጽገሙን እዮም ስርሓቱ ኣለና ንኽብሉ እሞ ሓንቲ ናይ ኣብርሃም ኣፈወርቂ ጋብዘና ምስ ሙዚቀኛታት ኮንካ። በይነይ። ትሰርሕ ምሳይ፣ ክትድቅስ ምሳይ፣ ኣብ ሓሳበይ ምሳይ፣ ዘይተጸበኽዎ ሓሳባት ምሳይ። ኪንዮ እዚ ከተማ ስግር ናይቲ ጎቦ ኣርሒቕካ ዝጥመት ጸሓይ ዕራርቦ ዑፍ ኮንካ ክትበሪ ዘርኢ ክትሓስቦ ኣነ ዘፍቂረካስ ዶኾን ትርከቦ ኣነ ዝፈትዋስ ዶኾን ትርከቦ ብፍቕራ ቀሲነ ኣላ እናበልክዋ ዝነበረኒ ሓሳብ ከየካፈልክዋ ስምዒተይ ኩሉ እንከይነገርክዋ ሃንደበት ብጋሻ ሃንደበት ብኻዳ ኮይነ ኣሎ። ሕራይ ክቡራት ተኸታተልቲ ጃዮ ትሩዝ ኢንተርተይንመንት፣ በይነይ ኣይከውንን ክብል ጸኒሑ። ብርግጽ በይንኻ ኣይኮንካን። ክንዲ ዋላ ይውሓዱ ክንዲ 1000 ዝኾኑ ተዓዘብቲ ዕዱማት እውን ኣለዉኻ። ብዓቢኡ ኸኣ ኣብዚ እውን ቦታ ዲኣኽሎም ናይ ክንደይ ሰባት ልዕሊ ክንደይ ኣሽሓት ኮመንት ዝሃቡኻ፣ እስኻ እውን ብኣካል ኣንቢብካ ዘይወዳእኻዮ፣ ኣነ እውን ከይደ ሰባት ሓግዙኒ ኢለ ዘይወዳእክዎ ነገር ኣሎ። ኣብ ቱደይ ደው ኢለ እየ ዝሓትት። ስለዚ በዚ ኣጋጣሚ ነቲ ዘይጽንቀቕ ርእይቶኹም እትቡና ዘለኹም ብናይ ክፍሉ ዳኘው ብልቢ ኢና ነመስግነኩም። ናይ ምስጋና ሰዓት ኣኺሉ ማለት ኣይኮነን፣ ግን ኣመስጊንና እውን ክንወጾ ስለ ዘይከኣልና። ክመልሰካ እየ፣ ሙዚቀኛታት ምሳኻ ጸኒሖም ክደርፉ ገለገለ ጸኒሖም። ናይዛ ዝደረፍካያ ደርፊ እውን ኣጋጣሚ ኣብርሃም ባዕሉ እዩ መስለኒ ገይርዋ ግጥምን ዜማን። ደሓን ግን ኣነ ክሓቶ ዝደለኹ ነገር ኣሎ። ገጣማይ ኣሎ፣ ኣብ ሓንቲ ኣካል ዘያማይ ኣሎ፣ ሙዚቀኛ ኣሎ፣ ስቱድዮ ማን እውን ኣሎ። መኖም ክንሰርዖም ዶ? ቦኽሪ ንእሽተይ ኢልካ ክትሰርዖም ትኽእል ዶ? ቦኽሪ ንእሽተይ ገለመለ ዘይኮነ፣ ኩሉ ኣብቲ ናቱ ሞያ፣ ንኣብነት ንስኻ ገጣማይ ተኾንካ፣ ግጥምኻ ክጽሕፎ ዝኽእል ሰብ የለን። ኣብኡ ንስኻ ቦኽሪ ኢኻ። ሓደ ዘያማይ ከኣ ኣሎ ከኣ፣ ነቲ ዜማ እውን ክሰርሖ ኣይከኣልን፣ ሰሪሕዎ ኣሎ እሱ፣ ንዑ ቦኽሪ እዩ። እቲ ሙዚቀኛ እውን ኣሎ። ስቱድዮ ማን ኣሎ፣ ሚክሲንግ ገይሩ፣ ገለመልታት ገለ፣ ኩሉ ወላዲ እዩ ዝበካ። ካልኦት ኩሎም ሙዚቀኛታት ማለት እዩ። ኩሎም ቦኽሪ እዮም። ተረዲካኒ? ብጥርኑፉ ግን ነቲ ደራፋይ ሽዑ ሽሙ ሓፍ ኣብሎ ማለት እዩ። በይኑ ክፍሉ ክወጽእ ከሎ፣ ኣነ ንኣብነት ሲጊንጢር ሒዘ እየ መጀመርያ መጽየ። ተረዲካ? ብድሕሪኡ ወለድዮ መጽያ ገለ ምንታት ገለ ምሽ ወይ ቻው። ክወጽእ ከለኹ ግን በይነይ ኣነ ሲጊንጢር ሒዘ መጽየ፣ ሲጊንጢር ኣውጺእኒ ማለት ኣይኮነን። ኦኬ፣ ኣብታ መጀመርያ ልክዕ ክራር ሒዘ ገለ ኣብታ ሻሎም እንታይ ይበሃል ዝኾነት ክኸውን ይኽእል እዩ። ግን ኢሳቅ ኣብርሃም ከኣ ኣሎ ኣብ ውሽጢ ከኣኒ። ተረዲካኒ? እታ ናይ ክራር ማለት እዩ። ድሕሪ ግን፣ ሲጊንጢር ሒዝካ ትወጽእ ከለኻ ገለ ሕሩይ ዳንኤል ኣሎ፣ ብዓብዩ ኣሮን በርሀ ሳጢር ኣሎ። ተረዲካኒ ባላ? ሕጂ፣ ናይ ኩሎም ድምር እየ ኣነ ወጽየ። እታ ሲጊንጢር። ሲጊንጢር ናይ መን እያ ትበልኩ ሕጂ? ናይ ክፍሉ ትበሃል። ያ ግጥሚ ዜማን ባዕለይ ገይረ። ግን ብውሽጢ ኮይኖም ሓፍ ደብሉኻ፣ ዝበልጽጉኻ ኣለዉ ከዓኒ። ያ፣ ሕጂ ኩሎም በኹሪ እዮም እየ ዝብላኒ። እሞ ሕራይ በዚ ኣጋጣሚ ሙዚቀኛታት እውን ኣለዉ ምሳኻ፣ ኩላትኩም በኹሪ ኢኹም እብለኩም ኣለኹ። ኣነ እኳ ኣብ ፍረድ ኣይትፍረደኒ እየ ከእትዋ ሓሲበ ነይረ። ምናልባት ንምንታይ እየ ከምኡ ሓይተካ፣ ሰባት ብነብሶም ምሽ ከምዚ ምስ ደረፉ ንሙዚቀኛታት እውን ዝገንሕዎም ገለገለ ትርኢ ኢኻ እሞ፣ ኣብዚ ኣጋጣሚ በዚ ዓይነት ክብሪ ኣገላልጻ ትገልጾም ስለ ዘለኻ ክብሪ ንሙዚቀኛታት ብኦም ብሽሞም እውን ከመስግነካ ማለት እዩ። ምልስ ከብለካ እየ ክፍሉ፣ ኣብ ገዛውትና ዋላ ገዛውትኹም ማለት እዩ፣ ስፔሻል ኣብ ኣኽርያ ሰብ ኣብ ብዙሕ ነናቱ ብልጫታት ኣለዎ። ኣብ ገዛኹም ሓደ ፍሉይ መለለዪ ነይሩካ፣ ሓራቕ፣ ሓቂ ምዝራብ፣ ኳላ ከምዚ ምሽ ኣይትንገሩ፣ ከምዚ ክንብላ ኢና ንኸብድ ሸገለት ኢሎምኻስ ምስ መጸት ኣይትንገር ኢሎም እምበር ከምዚ ኢሎም ንገለ ዓይነት። ሕጂ ሽዑ ሳጓ ነይራትካ። እታ ሳጓ ባዕለይ ክገልጻ ዶ ዋላ ገዛስ ክጻወቱ ከለዉ ምሽ ድብሉኻ ኣለዉ? ክፍሉ ረስኒ ነይራ መስለኒ። ካበይ እያ መጺኣ? ከመይ ከመይ እያ ነይራ እታ ኣገባብ? ሙሴ፣ ረኺብካ ነርካ ዲኻ? ሙሴ ላ እውን ኣሎ። ክጽውዕ ኢና። ሙሴ፣ ንዓ እስኪ ናብ ስቴጅ። ንዓ ናባይ ሙሴ ላ። ንዓ ሙሴ። ኣብርሃልና ክስዒትለይ ንተዓዘብቲ ሙሴ መጽእ ኣሎ። ዕድለኛ ኢኻ ግን ክሳብ ኣብዚ ምርኢት ኣለኒ ኢልካ ኣብ ጎንኻ ዝኾኑ ዘተባብዑኻ ክንድዚ ኣዕሩኽ ምህላውካ። ከመይ፣ ከመይ፣ እንኳዕ ደሓን መጻኻ። ሙሴላ፣ ከመይ እያ ነይራ እዛ ኩነታት? እስኪ ካብ ባዕልኻ ኣዕልሎ እስኪ። ሳሚ እኮ እንድዒ። ኣብታ ዳርጋ ምሳና ተወሊድካ ከይትኸውን ተጠራጢርና ኣለና ሕጂ። እዋ። በርኪ ነገር እዋ፣ ሓቂ እዩ። ዝበልካዮ ሓቅኻ ኢኻ ማለተይ፣ ዋላ ኣነ ሽዑ ግዜ ብጣዕሚ እንድየ፣ ምሽ ንእሽተይ እየ ነይረ ኣነ። ከምቲ እቶም ዓበይቲ ኣሕዋተይ ዝዝክሮ ኣይክእልን እየ፣ ግን ካብ ቀደሙ ውዑይ እዩ ነይሩ። ውዑይ እዩ ነይሩ። ሕጂ፣ ዋላ ኣብቲ ካንሸሎና ማለት እዩ፣ ከምዚ ብዙሓት ኢና ነርና ኣብቲ ካንሸሎ። ሕጂ ዋላ ሽዑ እቲ ድላገጾ ዝነበረ ገለመለ፣ ሽዑ ግዜ ኣነ ብቐዳማይ ከማን ሓፍተይ ተዘክረኒ ነይራ። ከምዚ ኣውደ ኣመት ገለ ክኸውን ከሎ ሲ እንታይ ይገብር ነይሩ መስለካ? በጊዕ ገለ ተዘይገዚኦም ሲ ኣብታ ኣፍ ደገ ኮይኖም ሲ ከምዚ ናይ በጊዕ ድምፂ ገብር ዊን ገለ ምሽ፣ ወይ፣ ዋ፣ መፅያ ደኣ ገለ ገለ ንወፃ ተሓቢኡ ኸይድ፣ ፅናሕ ጥራይ ከነርእየካ ኢና ገለ። ካብ ቀደም ብጣዕሚ ውዑይ ነይሩ። ሕጂ እዛ ዝበልካያ እዛ ረስኒ ግን ሓቦና ኣሎ ካብ ወፅያ ተስፋ። ኣብርሃ እስከ ፍለይ፣ ከመይ እያ ነይራ እታ ናይ ረስኒ? ባባሲ ማራ እዩ መስኪን፣ ብጣዕሚ እዩ ዝሑል። ሕጂ፣ መንገዲ ከይድ ከሎ ገለ ሰላም ንኹሉ ሰብ ይሰላም፣ ንፈልጦን ንእሽተይ ዓቢ ብዘየገድስ፣ ብሽክለታ ገይሩ መጽእ ኣብታ ገዛውትና፣ ዋላ ተሳጊሮም በቲ ክራር ዝጻወቱ ጸንሑ፣ ወሪዱ ጠጠው ኣቢሉ ገለ ምታት እዞም ደቀይ ከመይ ኣምሲኹም ገለ ከምኡ እዩ። ሕጂ ብጣዕሚ እዩ ድሕፈር ኣብ ገዛውትና ማለት እዩ። ባእታ ኣቦይ ዳኘው ከኣ መጺኦም ሕጂ ከኣ ገለ፣ ሕጂ ማራ እዩ መስኪን። ሓወቦይ ከኣ ኣሎ ከኣኒ፣ ሓወቦይ ከኣ ብጣዕሚ ውዑይ እዩ። መስኪን እዩ፣ ገለ ገርሂ እዩ፣ ገለ ግን ማራ እዩ ውዑይ። ተጻዋታይ ኩዕሶ እዩ ነይሩ። ተስፋይ ሽሙ። ተስፋይ፣ ኣብ ባርጅማ እንዶ እንዳ ጫማ ኣላ። እንታይ ትበሃል? ዳህላክ፣ ዳህላክ እንዳ ጫማ? ዳህላክ ኣብኣ እዩ ዝሰርሕ። ኦኬ። ሕጂ ማራ፣ ማራ ምውዓይሱ ተስፋይ ረስኒ ኢሎሞ። ናይ ለገ ጨዋታ ተጻዋታይ እዩ ነይሩ መስለኒ፣ I think። ሕጂ ኣነ ከኣ ይመጽእ ምሽ ማዘር ሕጂ እንታይ ትብለኒ? እታ ከምዚ ስኢንያ እምበር ከምዚ፣ ከምዚ፣ ኣነ ከኣ ሕጂ ላሓታት እንዴ፣ ኣላ፣ ኣብ ከምዚ ርእያ ነይረ እንዴ፣ በቃ ከምዚ፣ ከምዚ ባዕለይ ከምጻልኪ እየ ገለ ይብላ። ኣበይ ኣላ እስኪ ተምጽኣ ትብለኒ። ሸው ኢለ ኸይድ ምሽ፣ ኣለት ኢለኪ እንዴ፣ ዓው ኢለ ይዛረብ። ይባ፣ ኣባ ጠረግ እኮ ኢኻ ንስኻ እታ፣ ኣባ ጠረግ ትብለኒ። ዝኾነ ነገር ክኾን ኣለዎ፣ ትንክፉኒ ምሽ፣ ይሓርቕ፣ ዋዕ፣ ገለ ይብሎ። እንታይ እታ እዚ ተስፋይ ረስኒ? ከማይ ሸው ወፀት ክፍሉ ረስኒ፣ ገለ ክብሉ ጀሚሮም። እዚኣ ናይ ገዛና እያ፣ ንደገ ኣይወፀትን። ናይ ገዛና እያ፣ ምሽ ከለኹ እዩ። ሕጂ ዝሑል እየ። ኣዎ፣ ደሓን፣ በብወገኖም እውን ረኽቡኻ ስለ ዝኾኑስ ባዕሎም ክምልስዎ እዮም እቶም ህዝቢ። ሙሴላ፣ በዚ ኣጋጣሚ፣ ሃንደበት ከም ዝኾነካ እፈልጥ እየ። ግን ንክፍሉ እንታይ ዓይነት ሕቶ ክትሓቶ ትደሊ? ሓንቲ ደስ ዝበለትካ ሕቶ። እንታይ እሞ? ዋ። ኣጆኻ ደሓን። ዝኸበርኩም ተኸታተልቲ ጃዮ ትሩዝ ኢንተርተይንመንት፣ ይርዳእኒ እዩ ኣብ ትገብሮ ስርሓት ዝተፈላለየ ምትብባዕ ከም ዝገበረልካ እውን ገሊጽካለይ ነርካ። ግን ከም ዕድል ረኺብካ ደሓን ዋላ ክፍሉስ ከምዚ እኳ ምበልክዎ ነይረ ገለ ትብለሉ ኣጋጣሚታት ገለ ኣይኮነን፣ ግን፣ ኣለኻዮ ነቲ ጥበብ፣ እሱ እውን ኣብ ጥበብ ኣሎ። ገለ ንዓኻ ዝጽግመካ ነገራት እውን ገለ ደስገረ ክህሉ ይኽእል፣ ባዕልኻ እውን ዝሰገርካዮ ክህሉ ይኽእል። ንኹሉስ ከምዚኣ ኢለ ምሓተትክዎ ትብል ዕድል ኣላ ሎሚ። ንኹሎም እውን ሃንደበት እየ ክሓቶም። መዓስ ኣበይ ይጽውዖም፣ ዳርጋ ከም ኤግዛም ሕሰብዋ። ሓንቲ ሕቶ ሕተቶ ደስ ዝበለትካ፣ ዋላ ካብ ሽሙ ትሒዝካ፣ ዋላ ገብገለ ትሒዝካ፣ ዋላ ገለ ክትሓቶ ትኽእል ኢኻ። እወ፣ ከምዚ ድበልካዮ ኣንቶይ፣ ምሻሎ፣ ብጣዕሚ ዘድንቆ ኣርቲስት እዩ። ዋላ እውን ናብ ኣርት ክመጽእ ዝገበረኒ ንሱ እዩ ንዓይ ማለት እዩ። ኩሉ ነገር ማለት እዩ። ኣርት እንታይ ምዃኑ ገለ መለ ገለ ኩሉ ሲ እንታይ ሽሙ ክገብር ዝገበረኒ ንሱ እዩ ንዓይ። በዚ ኣጋጣሚ ከመስግኖ ይደሊ። ብዝያዳ እንዴ ሓደ መዓልቲ ጽቡቅ ገይረ ከመስግኖ ይኽእል ይኸውን። ንሕጂ ግን እዚኣ መስግኖ። እዛ ሕቶ ሕተቶ ዝበልካኒ ግን ሕራይ የቐንየለይ ሙሴላ ሓወይ ናብ ስቴጅ ተመለስ። ቴንክ ዩ ቴንክ ዩ። ኣዝዩ ከቢድ ዓብ ሓውኻ እውን ክብድ ይብለካ እንዲ ምናልባት ከቢድካዮ ትኸውን ኢኻ ክፍሉ ሓወይ። ክሓተካ ኣብ ዳርጋ ናይ ረስኒ ካብ ኣምጻኻ ክፍሉ ክትበሃል ከለኻስ ትበኣሰሉ እዋን ነይሩ ወይ ከዓ እታ ሽምካስ ተሕፍረካ ነይራ ብለዋ ሓቂ ድዩ? ብጣዕሚ ብጣዕሚ ተሕፍረኒ ነይራ። ዋው ሶሪ ሙሴ ሓወይ ብጣዕሚ እየ ዝፈትወካ። ንእሽተይ ሓወይ ብጣዕሚ እየ ዝፈትዎ። ኣነ ንዓይ ገና ቆልዓ ኮይኑ ይስምዐኒ። ዳትስ ዋይ ሕጂ ከማን ክተጨናንቖም ምስ ረኣኹስ ስለ ዘጨንቐኒ። ኣይ ኖ ኣይ ኖ ርዳእኒ ርዳእኒ። ክፍሉሲ ኣብ ኣነ ክፍሉ ዳኘው ወልደስላሴ ክፍሉ እየ ዝበሃል። ክፍሉ ዳኘው ወልደስላሴ ክፍሉ ክቕጽል ተልዮም ክቕጽል እኽእል እየ። ኖ ኖ ተስፉ ገረ ክፍሉ ምምላሱ እዩ ገሪሙኒ ዘሎ። ተስፋ ገርግሽ እማ ገርግሽ። ንሕና ፋዘር ኣብ ዓዲ ባሮ እዩ ተወሊዱ። ናይ ፋዘር ዓዲ ኣብ ድባርዋ ዓዲ ባሮ እዩ። ናይ ማዘር ከኣ ድባርዋ ኮይኑ ዓዲ ገረድ እዩ። ሕጂ ፋዘር ዓበይቲ ኣሕዋት ኣለዉ። ሳምሶን ዝበልኩኻ ንፉዕ ገጣማይ ዝበልኩኻ ኣሎ ሳምሶን ሓይ፣ ሰላም ትበሃል ሓፍቲ ኣላ። ኤማ ኣሎ፣ ዮናስ ኣሎ፣ ሄለን። ሄለን ከኣ ንበዓል ንፍታሌም ኣዲኦም ማለት እዩ። እዞም ምስ ማይና ዝሰርሑ ቆልዑት እቶም ክልተ ቆልዑት ንፍታሌም እና ሴሊሆም ኣዲኦም ንዖም እያ ሄለን። ሊድያ ከኣ ኣላ ንዓይ ምዕባይ ሓፍተይ ማለት። ሽዑ ኣነ ኣለኹ። ሽዑ ኣነ ክፍሉ፣ ሽዑ ዳንኤል፣ ሽዑ ሳይሞን፣ ሽዑ ሙሴ። ከመይ ኢላ እዛ ክፍሉ እዚኣ ንዓይ ትለክም ኢለሲ ጽልል ሰብ ነጊረ ኢኸ። ኣመንኒ ነጊረ ኢኻ እታ ግደፍና ንሽምካ ነገረና ወዲ ክፍሉ ዲኻ ገለ ብላኒ። ኣብቲ ድፍርሰሉ ዝነበርኩ ግዜ ኢኻ ሰብ ተማሃረ። ኣነስ እንታይ ገይረካ ኢኻ እዚኣ ኣውፂኻለይ? እዋ እቲ ቦይ እቲ ቦይ እምቧ። ሕጂ ንዓይ ዮናታን እዮም ኣውፂኦምለይ። ድሓር ፋዘር ኣባ ሓጎይ ሽዑ ዓባየይ ኣደይ ፃሂቱ ኣብ ዓዲ ነይረን ምስ ፋዘር ምስ ኣባ ሓጎይ ወልደስላሴ ማለት እዩ። ይመፁ እሞ ሕጂ ከዓስ ነዚ ከዓ ዮናታን ኢልካዮ ገለ ብሉ። ሽዑ ንዓይ ደበሳይ ዝበሃል ኣኮይ እሱ ይውፅኢለይ ዮናታን። ሕጂ ከዓ ዮናታን ኢልካዮ እዚ ቦይስ በቃ ረሲዕካ። ሕጂ ቦይ ክፍሉ እንታይ እዮም ነይሮም መሲልካ ኣብቲ ዓዲ ባሮሲ ከምዞም ገዛ ዳገለ ገዛ ዳገለ ዝበሃል ኣሎ። ኣነ ረሲዐ ኣለኹ ሕጂ ገዛ ናበን ከም ዝበሃል ገለ ከምኡ ዝበሃል ኣሎ ብዓዲ መቸም። ከምዚ ሕጂ ናስ ኣኽርያ ምሻልና ደሓሻ ሕጂ ኳንሾሎ ንበሃል ኳንሾሎ ከምኡ ማለት እዩ። ናይ ዓዲ ከዓ ኮይኑ ስምዐና ኣብኡ ሕጂ ከምዚ ኣመሓዳሪ ነገር እዮም ነይሮም። ከምዚ ጭቃ ዓዲ እዮም ዝበሃሉ ምሽ ደማኸሩ ዓቢ ሰብ ገለ እዮም ነይሮም። ሕጂ ዋላ ኣብቲ ዓዲ ከማን ሕጂ ምቕማጥ ኣቦይ ክፍሉ ዝበሃል ኣሎ። ምስቶም ጎረቤት ዓዲ ጓርዲ እዮም ዋላ እንታይ እዮም ገለ ተባኢሶም ሲ ሽዑ ኣቦይ ክፍሉ በይኖም ነይሮም። ሕጂ ክሓልፉ እዮም ናብቲ ዓድና። ሕጂ እሶም ከዓ ዓርቆም ድልዮም በሉ ኣብዚኣ ንዓይ ቀቲልኩም ኢኹም ትሓልፉ ተደይኮነ ግን ኣይትሓልፉን ኢኹም ገለ ኢሎም። ዋላ ኣቶልና ካብዚኣ ግን ኣይትስእን እየ ኢሎም። ክላእ በቃ ተባሂሎም ሽዑ እቶም ሓደ ዓዲ ተመሊሶም። ናይ ቀደም ታሪኽ እዩ። ሽዑ ምቕማጥ ኣቦይ ክፍሉ ዝበሃሉ ሕጂ ከም ታሪኽ ስለ ዝነበሮም ኣቦይ ክፍሉ ንዓይ ከዓኒ ዮናታን ኣውፅኢለይ ነይሩ ክፍሉ ኢልኒ ማለት እዩ። ሕጂ ሽዑ በቃ ብንእሽተይ ከለኹ ካልኦት ዮናታን ተልዮምኒ ስቕ ይብል። ፋዘር ከ ክፍሉ ተልዮምኒ ምክንያቱ ፋዘር ከሐጉሶ ኢለ። ምስ ዓበኹ ግን እንዳሃስየት ንኸይዳ ሽዑ ክፍርሽ ጀመርኩ ማለት እዩ። እዘን ኣዋልድ ዲኣምና ንብለካ ዲኣምናኒ ኣይኣምናኒ በቃ በቃ ጸሊኣስ ክመውት ሳምሶን ከሉሲ ንዑ ክፍሉ ይትነመርካ ነቲ በኹር ገለ ብሎ ወይ ኤማ ኣሎ ዮናስ ኣለካ ኣነስ እንታይ ገይረካ ብሎ። ደሓር ግን ምስ ግዜ ከምዚ እኳ ኢሉ ነገረኒ ገለ ኣብዚ ሕጂ ብጣዕሚ እየ ዝፈትዋ። እንኳዕ ዮናታን ኣይኮንኩ ከዓ ሕጂ መሕፈረትኒ ምሳይ ከዓ ኣይትኸይድን እያ ተረዲኸኒ። ንዓይ ሕጂ ፎርማይ ክፍሉ ጥራይ እያ ካልእ ፎርማ የብለይን። እዚኣ እያ እታ ኣመጻጽኣ ማለት እዩ። ጽቡቕ። ኤኒወይ ኣዝዩ ረዚን ዛንታ ኣለዋ ክፍሉ። ሳጓ ዲኻ ስኢንካላ ሽዑ ወይ ሕጽሮት ኣይትኸውን ድያ ነይራ ኮይና ኣብቲ ንእሽተይ? ይወጸኒ እንድዩ ሳጓ እኳ ብዙሕ ሰብ እኳ ይወጻሉ። ኣይ ኖ። ሻዳ ብሉኒ ገሊኦም። መን መን መን? ሻዳ። እዋ። ከምዚ ሰብ ልዕሊ ገለ ዝኾነ ሓስ ሻዳ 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 ገለ ብሎ ነይረ። እዋ። ሕጂ ተሸደድ ማለት እዩ። እዋ። ሻዳ ብሉኻ ዊልያም ሼክስፒር ብጣዕሚ ፈትዎ ነይረ። እዋ። ዊልያም ዝብሉ ነይሮም ገለ ብዙሕ ተጋግዮም ተኹሉ ዝብሉ ኣለዉ። ሃብቱ ኢሉ ዝፅዋዕ ንሓደ ቆልዓ ኣሎ ጎዮ እኮ ብእምኒ ነይረ። ብእምኒ ጌርካ ኮይኑ ሓሪቐ ነይሩ። እንታይ ድዩ ኮይኑ? ተኹሉ? ሃይሉ እምበር፣ ሃይሉ ኢሉኒ። እ? ሃይሉ። ኣብቲ ዕዳጋ ዓርቢ እንድዩ መርገም ስንቁ ትብል ድራማ ሰሪሕና ምሽ ነጊረካ ነይረ። ኣነ ምስግና ነጋስ ዝበሃል ነይሩ ዓርከይ። ናሆም ኣብርሃ ከዓ ነይሩ። ሕጂ ተራእያ ኣብ ኤር ቲቪ ተራእያ ናይ ወዲ ሓሊብ ሙሴ ማለት እዩ። ብሰራይት ንኣሽቱ ኢና ዘለና 99 ገለ እዩ። ሓንጨ 98 ገለ። ሕጂ ኣነ ኸዓ ምዝግና ዓርከይ ነይሩ፣ ሕጂ ዲያቆን እዩ። ክጽውዖ ኢለ ኸይደ። ዕሩኽ ኢና፣ ዕሩኽ፣ ምስ ምዝግና ብጣዕሚ ዕሩኽ ኢና ነይርና። ደሓር ኸይድ ንዑ ክጽውዖ ኢለ ኸይድ። ሕጂ እቲ ቆልዓ ርእይኒ፣ ብእለ እዩ ዝበሃል። ብእለ እዩ፣ ወዲ ኣለም እዩ። እቲ ቆልዓ ሕጂ ርእይኒስ፣ "ኣታ መን እዩ እታ ሽሙ እዚ? ኣታ መርገም ስኩ ዝሰርሐ፣ መርገም ስኩ" ብለኒ። ኣነ ኸዓ ተፈሲሐ ስቕ ኢለ ኸይድ። ምክንያቱ ኣብ ባስ ስቴሽን ነይሩ፣ ሰብ ርእየኒ ኣሎ፣ ተሓጒሰ ኣለኹ። ጾም ጽውዑ እኮ ብጣዕሚ እየ ተሓጒሰ ኣለኹ። "መርገም ስኩ" ቆልዓ ብለኒ። ስቕ ኣነ ኸዓ ፈሊጠ። ሰብ ከ ኩሉ ሰብ ንዓይ ጥምተኒ። "ኣታ መን እዩ ወዲ ሽሙ? ኣታ ዓርኩ ምስግና" ብለኒ። ኣነ ስቕ ክብል ፈሊጠ። ደሓር "እወ እባ ሃይሉ" ኢሉኒ ሽዑ። ዋ፣ ሃይሉ ዝበሃል ከዓ ጎረቤትና ነይሮም፣ እንዳ ጓሓፍ ዝሰርሑ ዋርድያ። ዋ። ሓሪቐ ሽዑ። ዋ፣ እምኒ ሒዘ ተጎየቖ። ሃዲምላ እዛ ዓለም ማለት እዩ። እዚ ማለት መስሓቅ እዩ፣ ዝሓለፈ ክትዝክሮ ከለኻ ደስ ዝብለካ እዩ። ናይ ብሓቂ፣ ናይ ብሓቂ። ከም ፋዘር ብዙሕ ነገር ከም ዝሕግዘካ ነጊርካኒ። ኣብ ዓዲ ባሮ እውን እታ ምሕላፍ ክፍሉ፣ ምቕማጥ ኣቦይ ክፍሉ ኣብኣ ኮፍ ኢሎም ዳርጋ እዘን ገዛውትኻ እውን ምቕማጥ ናይ ክፍሉ እየን ዝበሃላ፣ እተን እስካላ እስካላ ዓይነት ማለት እዩ። ብዛዕባ ዓዲ ባሮን ከባቢኡን ወይ እቲ ናይዚ ኣቦሓጎኻ ክሳብ ከምኡ ምንባሩ ደስ እዩ ድብለካ ከም ኣመጻጽኡ። በቲ ዛንታ ናይ ኣቦሓጎኻ ዲኻ ፈቲኻያ እታ ሽምካ ዋላስ ክትፍቶ ስለ ዘለዋ? ኖ፣ መጀመርያ ሕጂ ንእሽተይ እንድየ ነይረ ኣነ። እቲ ሕሰቦ፣ እቲ ፍርሽ ክትድውር ትደሊ፣ ገለ መልታት፣ ገለ ገለ፣ እቲ ፎርማይን እቲ ሽመይን ከኣ ኣይከይድን እዩ፣ ተረዲኻኒ? ወላ ሓንቲ ዘይከይድ፣ ሓቂ ዘረባ። ተረዲኻኒ? ሕጂ እጸልኣ ነይረ በቃ። ትፍርሽ፣ ገለ መልታት፣ ገለ ሰብ ፈልጠካ፣ ገለ ኬፍ ዘለዎ እዚ ወዲ ገለ ብላኻ ምሽ። ሽመይ ሽሙ ክፍሉ ባእ፣ እታ ታንኳታ። ሽሙ እንት ዘይከይድ ብላኻ። እቺ፣ እዛ ሽም እዚኣ እታ ክገብራ እየ ገለ። ደሓር ግን ምስ ዓበኹ ከለኹ፣ ሓደ ተማዝን ትጅምር ኢኻ። ኣቦይ ንምንታይ ዕላማ የውፅኢለይ? ገለ በቃ ክቕበሎ ኣለኒ። ካልእ ነገር ከዓ ሽም ከዓ ከምዚ ግልፅ መበሊ እምበር፣ ንዓኻ ማንነትካ ገለ ይገልፀልካኒ። ያ፣ ኣነ ክፍሉ እየ። ተረዲኻኒ? ክፍሉ ሰብ ንክፍሉ ክገልፆ ከሎ እንታይ ኢሉ ይገልፆ? ተረዲኻኒ? ክፍሉ ኾንካ ሰራቂ ተኾንካ ሰራቂ ክብለካ እዩ። ክፍሉ ኾንካ ፍቕራዊ ተኾንካ፣ በቃ ኣብ ለሎ ፍቕሪ ብለካ። ክፍሉ ኾንካ ሰላምታዊ ተኾንካ ኣብ ዝወድሉ ሰላምታ እኮ ገለ ከዓ ብለካ። ከከም ዝኾንካ እዩ። ስለዚ እዚ ክፍሉ እቲ ሽም ዘይኮነ ዝገልፀካ፣ እቲ ንዓኻ ኣብ ውሽጥኻ ዘሎ እዩ ዝገልፀካ። ከምዚ ንኣብነት እዚኣ እሞ ርኣያ። እዋ። እዚኣ ስታይ ሒዛ ኣላ። እንታይ እያ? ማያ። ማያ እዚኣ ምሽ? ማያ እዚኣ። ተትፈስ ነይራ እዚኣ ኸ ጥራሕ ትኸውን እያ። ጎማ ትኸውን። ጎማ ትኸውን። ኮካ ትኣትዋ ነይርኻ። ኮካ። ስዋ ትኣትዋ ነይርኻ። ስዋ። ግን ንሳ ኣይኮነትን። እታ ስዋ ተጓሒፋ እቲኣ ማይ፣ እታ መትሓዚ ዘይኮነስ ኮንተንት ማለት እዩ፣ ተረዲኻ? እያ። ሕጂ እቲ መትሓዚ ኣሎ። እቲ ውሽጢ ዘሎ ነገር እዩ ዝግለጽ። መትሓዚ እዚኣ ግን ጎማ እያ፣ ጥራሕ ምስ ኮነት ጎማ እያ። ሕጂ ጥራሕኻ ከለኻ፣ ወላ ሓንቲ ነገር ከይተመላእኻ እንከለኻ፣ ከይተመላእኻ ከለኻ፣ በቲ ጎማ ኢኻ ትጽዋዕ፣ በቲ ክፍሉ ማለት ኢኻ፣ ኣይተመላእኻን። ኣዋ። ደሓር ግን ምስ ተመላእኻ ኢኻ ትግለጽ። ዝመላእኻዮ ነገር እዩ ንዓኻ ዝገልጸካ ማለት እዩ። ተረዲእካ። ተረዲእካኒ? ተረዲእካ። ሕጂ ክፍሉ እዚ ኣነ እቲ ውሽጠይ እዩ ንዓይ ዘገድሰኒ እምበር፣ እቲ ታሽሙ ቴንክ ዩ። ሕራይ ዝኸበርኩም ተኸታተልቲ ጃዮ ትሩዝ ኢንተርቴይንመንት፣ ገና ምሳኹም ኢና ዘለና ምስ ስነ ጥበባዊ ክፍሉ ዳኘው። ሕጂ እቲ ነገር እንታይ ክብለካ ደልየ፣ ሰብ ብሰብ ናታ ትንተና ኣለዋ። ገና ኣነ ስቲል እውን ሰብ ብሰብ ይብለካ ኣለኹ። ዋላ ኣነ ክነሰይ ማለት እዩ። ፈሪሐ እምበር እዩ ኣርእስታ። ፈሪሐ እምበር፣ ፈሪሐ እምበር። ያ፣ ፈሪሐ እምበር። ገለ ካብኡ ናታቱ ትንታነታትን ዝስማዓካ ስምዒታት። ምኽንያቱ እታ ደርፊ ንባዕላስ ዳርጋ ድርሰት ሙሉእ ኣነ ክሪኣ ከለኹ፣ ዋላ እውን ገለ ካብታ ፍንጭል ኢሎም ኣብ መወዳእታ ዝገብርዎ ምንቅስቃስ ዳርጋ ገሊጾሞ እዮም ነቲ ክሊፕ ክትብሎ ትኽእል፣ ኣብ ሓንጎልካ ዝነበረ ማለት እዩ። ሕጂ እታ ደርፊ እስከ ተንትና፣ እንታይ ስምዒታት ነይሩ ስማዓካ? እታ ጓል ከ ወዲቕካ ከተልዕለካ፣ ሓደ እውን ነይሩ ዝሓተተካ፣ ልክዕ ላይፍ እዩ ድመስል ነይሩ፣ ንስኻ ነቲ ናትካ ትፋእ ተምላስ ማለት እዩ፣ ኣብቲ ጽርግያ ከለኻ ማለት እዩ። ሕጂ ሽዑ ምስ ተሳእካስ ዝሓልፋ ኣንስቲ ነይረን በቲ ቤተ ክርስቲያናት ገለ፣ ንሰን እንታይ ኢለናኻ ኾና? ድሕሪኡ ፊልም ምዃኑ ምስ ፈለጣ፣ ዳርጋ ድዳናደና ነይረን ኣንስቲ። ካሜራ ጠጠው ደበለን እምበር ብዓይንና ዝረኣናዮ ናይ መንገዲ ቤተክርስትያን እያ ነይራ። ነዚ ኩሉ ጠርኒፍካሲ ናይታ ደርፊ ገለ መግለጺ፣ ብዛዕባ እዚ ኸኣ ገለ ስምዒታት ክትገልጸለይ እየ ደልየ። ኦኬ፣ በታ ደርፊ ክጅምር። እታ ደርፊ ብኸመይ እያ ተሰሪሓ መሲልካ? ኣብ 2007 ልክዕ ኣነ ካብ ዊዓ ምስ ተመለስኩ ወርሒ 7፣ እታ ዝፈትዋ፣ እታ ዘፍቅራ ሰብ ትመጽእ፣ ሆላንድ እያ ትቕመጥ ነይራ። ትመጽእ። ንራኸብ እሞኒ፣ ጽቡቕ ግዜ ነሕልፍ። ጽቡቕ ግዜ ነሕልፍ፣ ገለ መልታት፣ ገለ፣ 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 ገለ። ብጣዕሚ በቃ፣ ብጣዕሚ ዝፈትዋ ነይረ። ተረዲእካኒ? ሕጂ ደሓር እሳ ትኸይድ። ትኸይድ ትምለስ። ወርሒ 11 ገለ ኣከባቢ እንታይ ትበል ሽዑ፣ ፋሚላ እንታይ ይብልዋ? እሱ ደራፋይ። እስኻኒ ከምዚ ቤተክርስትያን ገለ ተመሃዘ ናይ ትምህርቲ ሰንበት ገለ። እስኺ ትምህርቲ ሰንበት እንታይ ዘራኽብ ኣለኩም? ካብኡ ክትርሕቕ ኣለዋ፣ የጨንቕዋ። ደሓር ትጽሕፈለይ እሞ እንታይ ትበሃል? ኣብ ያሁ እዩ፣ ያሁ ኢና ሽዑ ንጥቀም ኔርና። ያሁ ኢና ንጥቀም ኔርና ሽዑ። ኣብ ያሁ እንታይ ሜሴንጀር እንታይ ትጽሕፈለይ? ክፍሉ፣ ሶሪ፣ ፋሚሊ ከምዚ ኢሎም ኣይተቐበልዎን፣ ከምዝን ከምዝን። ስለዚ በቃ ንስኻን ክንፈላለ ኣለና ገለ ትብለኒ። ንመጀመርያ ኣብ ህይወተይ ንዓይ ኣፍቂረ። በቃ ተረዲኻኒ፣ ፍቕረይስ ኣብኣ ወዲኤ። ሕጂ ከይደ እጽሕፈላ፣ ደውልለይ ይብላ። ወላ ሓንቲ ይመለስኩላን። ምስ ደወለትለይ ግን ሽዑ እንታይ ይብላ? ንፍቕርስ እቲ ክትስውእዮ ዝግበአኪ ነገር ዓቕምስ በቃ እዚ ጥራሕ ድዩ ገለ ይብላ። እንታይ እሞ ክገብር ትበኪ ሽዑ እሳ። እንታይ እሞ ክገብር ኣነ ሽዑ ይበኪ። ሲስተር ነይራ ምሳይ ሄለን ሓፍተይ ኣዲኦም ንበዓል ንፍታሌም ዝበልኩኻ ትበኪ። ናይ ሲስተር ስራሕ ነይራ እሳ ከምኡ። ኣይከኣልኩን፣ ብጣዕሚ ይፈትዋ ነይረ ገለ። ድሕሪኡ፣ ኣጆኻ። ብድሕሪኡ በቃ እዚ ገለ ብላ፣ በቃ እንታይ እሞ ክገብር ገለ ምለ ትብለኒ። ገለ እሺ በቃ ደሓን በሊ ጻዕዳ ጽናሕኺ፣ ኩሉ ጽቡቕ ክኾነልኪ እየ ድምነ ገለ ትብለኒ፣ ንፈላለ። ንፈላለ። ደሓር በቃ እዚ ወዲ ሽሕ ዓርከይ ነይሩ፣ ነብሱ መሓሮ። ወዲ ሽሕ ካብ ቀደም ኢና ዓረኹ ምስ ወዲ ሽሕ። ቢኤም እውን ኣሎ። ገለ ሽዑ ክንዘናጋዕ ኢልና ንወጽእ ገለ ገለ እሞ ብድሕሪኡ በቃ ሕማቕ እየ ነይረ፣ ግን ሽዑ ኣነ እሰቲ መስተ ገለ መለታት ገለ ገለ ኣብ መንጎ ወደይ ይጥነስ ማለት እዩ። ኦኬ፣ ኤላሎ። ኤላሎ። ድሕሪኡ እዚ ምስ ኣጋጠመ ገለ ኣነ ጭነቕ ሽዑ፣ ብጣዕሚ ጭነቕ፣ ማራ ይጭነቕ፣ ሰቲ፣ ብዙሕ ሰቲ። ሽዑ ኣነ መደባተይ እንታይ ነይሩ መስካ፣ ወዲ 28 ዓመት ኮንኩስ ተመርዔስ ከምዚ ወሊደስ ከምዚ ፈለኛሞ ፈትየ ምጽራብ ገለ፣ እንዳ ፈለኛሞ ከምዚ ከፊተስ ኣልቡም ሰሪሐስ ከምዚ ኮይነስ በቃ ዝተስተኻኸለ ናብራ ገለ፣ ወዲ ኸኣ ክወልድ እየ ሽዑ 28 ዓመት ኣኺለ ገለ፣ ገና ኣብ 22 ዓመተይ ኣነ ጓል ጠኒሳትኒ ማለት እዩ። ድሕሪኡ ይጭነቕ፣ ብጣዕሚ ጭነቕ፣ በቃ ዝገብሮ ነገር ኣይነበረን። ኣነ ግን በቃ ሽዑ እታ ቆልዓ ኣነ ከም ዝጠነሰት ከይፈለጥኩ ከለኹ ምስ መን ተዓረቕ? ምስ እታ ቆልዓ ንተዓረቕ ማለት ምስ ዓርክኻ፣ ምስዛ ዝኸደት። ምስዛ ዝኸደት። ኦኬ። ምስኣ ንተዓረቕ ማለት እዩ። ምስ ተዓረቕና እንታይ ይመጽእ? ሶሪ ግን ንኣሕዋተይ ትንግሮም ኢኻ፣ ሓዋ ነይሩ። ንሕና ሕጂ ኣኽርያ ገዛውትና፣ ጓል ኣኽርያ እታ ጓል። ደሓር ኣይትንገሮ ትብለኒ፣ እሺ ሕራይ ኢለያ። መቸም ተኣሽሙ ንገብር ከም ዝብለካ ኣለኹ ማለት እዩ። ንራኸብ ነብል፣ ኣብ መንጎ ራሄል ጥንስቲ ምዃና ፈልጥ። ተረዲካኒ? እወ። ከምኡ የለን ጭንቀት፣ ሽዑ ሰቲ። መንደቕ ኣብቲ ሪኦ ምሽ? ኣድሓን ኣብቲ ዘሎ ኢላ ከለኹ ቤን መፂኡ ኣላጊዑ እዩ ዝገድፈኒ። ክወድቕ ክህረም ጥራይ ዝዝከረኒ በቃ። ኩሉ ግዜ ኣቫታር እዩ፣ ናይ ብሓቂ ይብለካ ኣለኹ ሳሚ ሓወይ። ኣቫታር እዩ። እዚኣ ኣፍንጫይ ኩሉ ግዜ ሓባጥ እያ። ምክንያቱ ሓንሳእ ዓይነይ ይህረም፣ ሓንሳእ ገለ ላይፈይ በቃ ከመይ ኢለ ከስተኻኽሎ መቸም። ደሓር ግን ንሳ እውን ፈሊጣ ማለት እዩ። ፈሊጣ ገለ መልጣት ገለ ገለ ከምዚ ከም ዝብለኒ፣ ኦኬ ተባሂልና ሽዑ ንፈላለ። ዝጸሓፍኩላ ኩሉ ደብዳቤታት ትሰደለይ ማለት እዩ። ኣነ ዝጸሓፍ ናብኣ ምሽ ነጊረካ ነይረ፣ ክልተ ሰሙን፣ ክልተ ሰሙን ይጽሕፍ። እወ፣ እወ። ትሰደለይ፣ በቃ በዚኣ ተፈላለና ማለት እዩ። ምስ ተፈላለና ሽዑ ግድን ወሊደ እየ ትብል ጽሕፍቲ ነይራ ሽዑ። ምስ ዳንኤል ብፁዕ ኣምላኽ ኮይና ዝጸሓፍናያ። እነግራ፣ ንሳ እታ ግጥሚ ጽሒፈ ሰደላ ማለት እዩ። እታ ወሊደ እየ ትብል ሕጂ ከመይ ከምዚ፣ ዜማ ክነግረካ? ካይበልክኒ ድያ ነይራ እስኪ? ከይበልክኒ ገለ ኢሉኒ እቲ ረዚን ስቕታ ምስ ሰኣንኩ፣ ዘልመድክኒ እቲ ብሩህ መስታ። ገለ ደኹን ሰሚዕክለይ ናይ ምውላደይ ዛንታ፣ ጌጋ ገይረ ጠንቂ ባእሲ ሕማቕ መፈጸምታ። ክብድለኪ ኢለስ ኣይሓሰብኩን፣ ምደለኹ እንዶ ካባኺ እንተዝኸውን፣ ካባኺ እንተዝኸውን። ረሲዐ ኣለኹ። ደሓር ግን እንታይ ትቕጽል ኣብቲ ደሓር? ከምዚ ከይነግረኪ፣ ካብዚ ዝፈትዎ ኣነ፣ ከይነግረኪ ተሰኪፈ ዝተነድቀ ፍቕሪ ከየፍርሶ ከይኽሕዶ ከም ዘይናተይ ተራእዩኒ ጽባሕ ዝጠዓሶ። ረሲዐ ኣለኹ ሰማር። ኖ፣ ኖ፣ እዚ ከማን ንስኻ ኮካ ከድንቐካ እየ ዝደሊ። ዘን ሸሞንተን። ኣብ ከምዚ ኣጋጣሚታት ወዲ 22 ዓመት ምስ መንደቕን ገለን ምልታም ናቱ ውጽኢት ድዩ እዚ ግንባርካ ደሎ ዋላ ታሪኽ ኣለዎ? ናይ ታሪኽ ናይ ገዛውትና ናይ ኣኽርያ እዩ። ገለ ካብአን እስኪ ገለ ግለጸለይ። ብናይ እምኒ ድየን ናይ ገለ ኣለዋ ትንኳዓት ኣብዚ። እዚኣ ሄኖስ ዝበሃል ይፈጊእኒ። መን፣ መን? ሄኖስ፣ ታጋይ ዝበሃል ነይሩ። ይፈጊእኒ። እዚኣ ኸዓ ጻሄ ዝበሃል ነይሩ፣ ሃለቃ እዩ ነይሩ። ንዓና ቤተክርስትያን ንስ ኣይከይን፣ ኣነ ኸዓ ዓምባ ተላኢኸ ነይረ። ንዓና እንዶ ገለ ኣይከይን ገለ ኢለስ፣ እታ ንዓና ኢሉ ክዓፎ ንኽእል ጽፍሪ እዩ ኢለይ። ኦኬ። ናይ ጽፍሪ እያ እዚኣ? እዚኣ ናይ ጽፍሪ እያ፣ ንእሽተይ ኦኬ። ስለ ነበሩ፣ ንእሽተይ። እዋ፣ እዋ፣ እዋ። ዓብያ ማለት እዩ። ግን ፈትዋ እያ እዚኣ። እስካ። ኣነ ጽቡቕ ኣሎ። ኤኒወይ፣ ደሓን ምልክታት ትዝታ ኣለወን። ሃለቃ መን ኢልካዮ? ጸሃየ። ጸሃየ፣ ሃለቃ ጸሃየ። እዚ ኸ መን እዩ? ሄኖስ ታጋይ። ሄኖስ ታጋይ ከኣ ኣብዛ ሃለኻ ሃሊኻ ካሕሳ ናይ ፍጋእ ክንጽበየካ ኢና እብለካ ኣሎ። ክፍሌ፣ ሰሓቕ ግበረልና ቁሩብ ብምልስ ኣቢልካ፣ ሕማቕ ክስምዓኒ ጸኒሑ ኣብ መንጎ ምፍልላይ ዘሎ ነገራት። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም።